قلتها لكم مناسب أنا ولا معك سنة سوتي يتحازم ويكام سناي فاميلي ويتفضل عوافيت كلتنا نهمنا وحدت بجو هزبنا عبيت أبسطت عدي صدقنا كان خعبت فلتت كينت يدينا نوران ممكان انت بكيسا نغلو تعقوف كتسكن كتك كسارا نعلوف ما انت بكيسا نغلو تعقوف بغلتو كله قصاته كمنا يا دماته نغلو تترنا كتاتح بايتا ولا لولا أمازن الصاته حلنا نكتو أمازن نكتو سلام زخبركمن زخبركنن تخاتلتي أبا مدبات محسن كمي تغنيو لمون دحري ناي جلس همنتات ناي حدش عمت عرفتي تملسنا مس مدباتنا متيناكم لنا أبز زلهمو سلامن طعنان كلوكم كمون نمت زلو عمت زحزنا زلنا عمت مالتي عمت سلامن فقرن سلام كله طبق زبلن خونلكم سناي من يوتنا بسمين بسم أولات محسنن يقلتلكم نلوم معنتي أداني لكم ويدالينا زلنا مدب بزعبا محسن ويدما نتهم محسن دي تلالهما ويتفلتوا أتصبقكم نختفلتوا تداليو وي ندالو خلاتنا محسن زلالي مدب سلازي لوم معنتي مس أولات محسن علال سفح دبل علال كهلونا إيو فلما كلاتهم أبز زلو مسهاي عطو تادس أسجدهم دكتور سامسون تأجاي أمان عقبيت كمون سلامويت أبزي أبز بلاتفورم ناي محسن أب يوتيوب كمون أب فيسبوك لايف لنا مساعتهم نقبروا على كنا قرب كنا مسينا مسانا حبيركم بحدا ختمسيو دما عدميناي سلازي نكوع دحري ناي I think ناي سلسة سامنتات عرفتي كم بحدش بسلام الراخبنا ناباهم كبلي مس نفسهم اندلالهم بزعبا تزحلف عمتن زحجي زلو just personal دخونه ناسكم تمكرو احترام بلكم أبزز متزلو عمتن تاي مدبنا كمين يروخ وعزونا احترام بلنا نزاربينا عويت حوي بقى هجمري بس نفسها اللي خان تعذبتنا alright thank you سامرة حفتي يغني اللي እንኳን ደሓን መጻኹም ተኸታተልትና ኸዓኒ ሓድሽ ዓመት ብጣዕሚ ጽቡቕ ሓሊፉ ምስ ቤተሰብ ምስ ኣሕዋት ምስ መቕርብ ማሚቕና ኣዕርፍ ኣቢልና ግልል ኢልና ካብ ስራሕ ጽቡቕ ኣሕሊፍናዮ ኩሎም ተኸታተልቲ መደብ ማህፀን ንኹሉ ከምዚ ናተይ ወይ ናሕና ጽቡቕ ኣሕሊፎም ክኾኑ እምነተይ እዩ ስለዚ ነዚ ይመስል ነይሩ ማለት እዩ ነዚ ሓድሽ ዓመት ከዓ ብሓድሽ ሓይሊ ብሓድሽ ዕላማ ናይ ዕብየት ማለት ናይ ሰላም ሒዝናዮ ኣለና ስለዚ ነዚ ይመስል ነይሩ ብሕፅር ዝበለ ብጣዕሚ ጽቡቕ ሓራይ ኣሜን ዓዊት ሓወይ ርሑስ ሓድሽ ዓመት ንኹላትና ኣሕቢሩ ይግበረልና ሰላመይ ናባኸ ኸብለይ ከመይ ኣለኹም ከመይ ቀኒኹም ኣሕዋት እግዚአብሔር ይመስገን ከመይ ሕሊፍኩም ማውደ ዓመት ከዓ ናብሲ ርሑስ ሓድሽ ዓመት ኣብፅሓና ከም ተቐዲምኩ ዝበልክዮ መባልዕትና መሐጎሲና ንኹላህና ዝኣኻኽበና ዓመት ይግበረልና ሓድሽ ዓመት ብጣዕሚ ደስ ዝብል ብፍላይ ንዓይሲ ጃሎ መቸም ኣብ ዝሓለፈ ዓመት ብዙሕ
كالطمطم كهلو خال ብዙሕ ትምህርቲ ዓሎ ክህሉ ክእል ግን ብሓድሽ መንፈስ ብሓጎስ ክትቅበሎ ከለካ ዓመትካ ከዓ እቲ ዓመት መወዳእታ ፅቡቅ ከም ዝኾነ እዩ እቲ መንፈስካ ዝነግረካ እሞ ብጣዕሚ ደስ ዝብል 2024 ኮይኑ ስማዓኒ 2023 ናይ ዕቤት ናይ ልቦና ዓመት ከም ዝነበረት እያ ንዓይ ብፍላይ ማለት እዩ ብዙሕ ነገር ኣብቲ ናሰይ ዕቤት ብፍላይ ከዓ ኣብ ሕብረተሰብና ኣብ ኩላህና ዝረአ ናይ ስነ ኣእምራዊ ጥዕና ብዙሕ ክትሃሉን ክመሃረሉን ክፈልጠሉን ዝገበረኒ ዓመት እዩ ብዓቕመይ ማለት እዩ ሓፀርታት ኮርሳት ብምውሳድ ናይ ካውንስሊንግ ከምኡውን ናይ ሜንታል ሄልዝ ኣዌርነስ ናሽቱ ኣፍልጦ እሞ ቁሩብ ንነፍሰይን ከምኡውን ከዓ ንሕብረተሰበይ ክሕግዘላ ኢለ ዘተባብዕትኒ ዓመት ስለ ዝኾነ 2024 ከዓ ኣብ ግብሪ ውዒለዮ ንነፍሰይን ሕብረተሰበይን ክሕግዘሉ ተስፋ ገብር እዚ ዓመት እዚኣ ከምዚ ትመስል ነይራ ናተይ ብጣዕሚ ፅቡቅ ሰላም ሓፍተይ ከምቲ ትምነዮን ከምቲ ትሓስቢዮን ክገብረልኪ ድማ ምኞተይ ይገልፀልኪ ኳዕ ሓጎስ ይኩን በዚ ተሓጒስክሉ ዘለኹ ምክንያት እሺ ናብ ኣባኻ ኣማን ሓወይ ናባኻ يغني سامرا حفتي كم يمسكون كبرات تعذبتي كم أولات محسن يغنينا نزم مدب مدلاكم معناته بس أبكم زكاة تاميها أول محسن ويكا ويكا نزم مدب بتلال دخل كتاشين إسرائيل فلسطين بتاعنا صبح عليكو أبتي ندري وقت زي كونه جن كل حاجة 5 دولار يكونوا على مخانة تلفوني كابتن دلقل نجار جيرنا خنبل ويكا جير نجار عبركتنا خنبل دخلنا أبزع عمل زغاء مس حدش منفاس مس حدش حيدي مس حدش علامة مس حدش بزح نقدر بروجكت كنا لنا تسوى قبل لازم هذا كم نلبات زيادة عشان نقول زغنا ده حرايب نلبات يدرهم زيادة كمان بጣዕሚ ፅቡቅ እሺ ሓራይ ኣማን ሓወይ ኣቶ ታደሰ ናባኹም ከብለይ ኳዕ ገፅ ንገፅ እናረኣየና ዳግማይ ምስ ተዓዘብትናን ምሳኹምን يقنلنا ከመይ ነይሩ ዝሓለፈ ዓመት ከመይ قبل لنا زعمت زياخه عدمنا نخلاتكم أولاد محسن كمون تعذبتنا نكون عندنا نراخونا كذا حالة عمد كل ما جمعنا يبداسي بتاعنا حدثنا لنا كمون زمن عمد بخمو كم زخونا أمني كما يحلف كحد إذا حلف التقين إذا حلف فلي هذا أما محسن بكسات سنيه عبزهم زحت ماهرة كم فلي جن أب نفسين من بعد معرفة خم تمهاري كوينة أو أنا أوراو سلط أنا ما كل من مراه لجو تخلي ذكايدو رأس رغبة مريحنة تمهيرة حدي دار داخل أي كورس نود لنا إذا أبو فلان من إسيات ذكاي زخون مهار سلزل له بحقي لاي تمهاري لبي سلزل هذا الفتاري عندما تكونوا حجون كأسأل خم تمهاري كأسلمو بصباح الفيل له أما تسنكا كابي يوسفكو تمتي تبقى سب زيادة حيده يقول له بالنسبة للصحوة ساكا تدالي الرقمات عندنا. نايب حكي بتعمي يعطوا هردسة كواهم بزوح نمهار كواهم بزوح نخسب عيانا حونا كله فنكم تعالينا بزوح نقرات جمع من قد تاريونا سلازخونكم تمرتي علمات أوتها دخونا نقر كفالي ديكال برهان نهيوت مخانون كباهم دقبرس لستماهرنايو عزينا إنا نمسكناكم يغني لنا زمت زل عمتون عمت سلام رهوات عنا مش كله سدرابيتكم كخون مش كل فتاويهم كله قلنا لكم من لكم دكتور سامي نواخ أحمد دكتور سانسو سلام سامري سلام عبالات معتن عزبتي معتن كم سلير الله سامسون مبهل السرحي مبزحتو مصنعات مس ريسيرش حزاي سلازي حلف عامت بزح بعلين تحت نكرتنا براخم كلهم زبلوا بتزامد عوتي ناي سرح جيزاني راخب لاخل قلت شحن 24 كهجي كابتي مصنعات طرح وصي الكام السبات زلاليلون السبات وصيت مصنعتي زنقرلون زገልጸሉን ከባቢ ወይ ከዓ አትሊስት ተሰብ እንታይ ክማርካ ውኽእል ኣብ ዝብለሉ ኩነታት እያ ዘላ ስለዚ ጽቡቕቲ ዓመት ክትከውን ተስፋ ገብር ካልእ እውን ኣብ ማህፀን ስለ ዘለና 2024 ከም ዝኩሎም ዝበልዎ ማህፀን ንኩሉ ሰብ
ናይ ትምህርትን ናይ ማሕበራዊ ምርኻብን ሳፖርትን እያ ነይራ ኣብ ክፍሊ 2024 ከዓ ካብኡ ዝለዓለ ክዲብ ተስፋ ገብር ሲ ብሓፈሻ ክበሃል ይከኣል ብጣዕሚ ፅቡቅ ዶክተር ሳሚ ናይ ብሓቂ ፍረት ዘረኣኻዮ ዝገበርካዮ ተዓፅደላ ዓመት ፍርያትካ ትሓፍሰላ ዓመት ክትከውን ኣነ እውን ናይ ልባዊ ምኞተይ ይገልፀልካ ርሑስ ሓድሽ ዓመት ብሩኽ ግዜያት ግበረልና ሰይሳይ ሓፍተይ ድንጉል ትመፂኽና ኣለኺ ከመይ ቀኒኺ እግዚአብሔር ይመስገን ከመይ ቀኒኹም ሓፍተይ ከመይ ቀኒኹም ኣባላት ማህፀን ንኩልኩም ሓደ ዓመት ርሑስ ናይ ሰላም ናይ ፍቅሪ ናይ ኩሉ ፅቡቅ ስናይ ዝኾነ ምኞተይ እዩ ንኩልኩም ኣነ ሲሳይ ካህን ይበሃል ኣባል ማህፀን ንስኡ ከዓ ኣብ ማንቸስተር ነባሪት ሓድሽ ዓመት ከመይ የሕልፍኩም ኩልኩም ፅቡቅ ክትሕልፉ ደስ ይብለኒ ኣነ ከዓ ክብሎ ደሊ እዛ ዓመት እዚኣ ብዙሕ ስራሕ ዝሰራሕናላ ዓመት እያ ካብ ኩሉ ንዓይ ምስ ብዙሓት ኣሕዋተይ ምሁራት ኣሕዋትን ፈላጣትን ኣብ ዓለም ሙሉእ ዘፋልጥትኒ ዓመት እያ ማህፀን ብሕጂ ከዓ ዝበለፀ ንሕብረተሰብና ዝሕግዝ ብድከኣለና እቲ ፍልጠትናን እቲ ኣበርክቶ ንክንገብር ይምነይ ንኩልኩም ከዓ ኩሉ ሰሰና ይምነየልኩም እያ ሌታ መሓፍተይ እሺ ሰይ ሓፍተይ ኣሜን ንሕና እውን ትምነትኪ ተቐቢልና ኣለና ንዓኹን ከም ትምኒትኪ ክገብረልኪ ተስፋና እዩ እሺ እሞ ናብቲ ዝቕፅል ዕላልና ክንከይድ ኢና እቲ ሕቶታት ኣለና ብሓባር ኮይንና ክንምልሶ ኢና ሎሚ ምሸት ነዞም ተምስዩ ዘለኹም ማለት እዩ ብዓይ ቀትሪ ደሎ كنعلل كنمسينا مالتي اسكي سلام حافتي نبا مدعي كم حنتي كابتوم برأيين بعلمان مسرتي نايزا مهتن ناي community organization وي تكال اسكي بزعبا مهتن تلنا نقر مهتن انتا علامة اسكي مسمهتن اللالي ناقبا اخ جمري يعني اللي سامرة حفتي مهتن I think مهتن كم شما عد نايد مهتن سي حقفيت كل عينة حبرتها سبقا كل عينة زلوي لازم مهتن كا مرأيا ناي كله خينا اتناتا سنتر كا سبقا نتن كيف لنا عابين اشتري بعض مويا زي بلو كوتاس نخلو خينو بفلاي كا تذكرنا كنسر حالو ندلي اتي بيتسب تسدرا زبها تسدرا عند حرد تعي بخلون تنقو حبرتسب يطعي هاجر يطعي مالتيو فدي رأي ناي مهتن كمي جرنا كلهنا تمالالاتي سلا زخنا نزخنا نجر كا كتسمع عند حركين كان زخنا منقستي نزخنا حقي ويزخنا سب شجراب زقاطمو حدا نبيني كوينة كسمعي كأني أب حبيركا تسرح بلقن نزخنا نجر كتر معلو تخيل نزلكا محبرة وشجر ناي سدسي بعلا تاع سدات كمان كعد خاجد فكا توصف لها ناتا زخالت ناي سنة أمرا وتسقط اللوا ميسكا خاف نبر ولاد كاف زخت عبي كاف تحبة سبكا دلمركا يتفليها كتعبو فلها كم ولادي بفلاي كانه ولاديتي حافتي عدي إنه حاتني أموية كلية ስለዚህ መንእሰያትካ ረኣይ ዘለዎም ኣብ ዝመፅኦም ብፍላይ በቲ ዝሓለፎ ሽግርን መከራን ሰኣን ሃንጎፋ ኢሉ ዝቕበሎም ሕብረተሰብ ማለት እዩ ኣብቲ ዝኣተውዎ ሃገር ኣትዮም ብዝተፈላለዩ ምክንያት ክግድኡ ከለዉ ብፍላይ ካብ ናይ ስነ ኣእምሮዊ ጥዕኖም ሰኣን ንየማን ዝመርሖም ክህሰዩ ከለዉ ክትሪኦ ከለካ እንታይ እዩ እቲ ናትና ሃጋፍ ክትብል ከለካ ዝተፈላለየ ኣይ ቲንክ ብዙሕ ግዜ እቲ ኣተኩራናስ ኣብቲ ዝፈላለየና ነተኩር ኮይና ክንዲ ኣብቲ ዘቀራርበና ከም ሕብረተሰብ ስለዚ ብሓባር ኮይንካ ክትሰርሕ ከለካ ከዓ እቲ ኣድማዕነቱ ብፍላይ ከዓ ተኣኪብካ ፍልይ ዘይብሎ ሰብኣውነትካ ጥራይ ዘራኽበካ ምዃኑ ፈሊጥካ ሽግራትካ ጥራይ ከም ዘራኽበካ ፈሊጥካ ሓደ ክትሰርሕ ከለካ እዛ ሽም ከዓ ማህፀን ኢላ ዝሃበትና እዚ ኣጋጣሚ ሎም ምሸት ክትመፅእ ኣይከኣለትን ሓንቲ ካብተን መስራቲት ናይ ማህፀን እውን ስለዝኾነት ኣድያም ሓፍትና ኣጋጣሚ ውላዳ ስለዝተፀለኹ መፅት ኣይከኣለትን መበገሲ ኩሉ
ማህፀን ስለ ዝኾነት ንሕና ከዓ ብፍላይ ካብ ስደት ንዘለና ሕብረተሰብ እዝን ካይፈላለና ተኣኪብና እንድሕዳ ከምዚ ኢልና ንሰርሕና ባዕቢኻ ንስኹም ከዓ ትገልፅዎ ራእይና ማህፀን ነዊሕ እዩ ገፊሕ እዩ ነዊሕ እዩ ዋላካ ኣብዛ ዓዲ እንግሊዝ ካብ ማንቸስተር እኳ ትኹን ኣብዛ ዘለና መቸም ኩላህና ፀኒሕልና ካበይና ኣበይና ንቕመጥ ክንነግሮም ኢና ንተዓዘብትና ግን ዓለም ለኻዊ እዩ ብፍላይ ከዓ ኤርትራዊ ኢትዮጵያዊ ጥራይ ዘይኮነ ከም ኢስት ኣፍሪካ ብፍላይ ሸር ክገብር ኣይ ቲንክ ናይ ማህፀን ዌብሳይት ነቲ ሕብረተሰብና ከዓ ንእሽተይ ምእንቲ ክብሎ ማህፀንሲ ነቲ ስድራ ቤት ጥዕናዊ ብፍላይ ከዓ ኣብ ኦሪጅን ናይ ኢስት ኣፍሪካ እቲ ሆርን ኣፍሪካ ኢስት ኣፍሪካ ንበሃል ማለት እዩ ምክንያቱ ብዙሕ ንዓመታት ዝኸይድ እንተ ብውግእ ድዩ በቲ ዝነበረ ናይ ባዕዳውያን ግዛኣታት ድዩ ዝተፈላለየ ምክንያት መቸም ንሕና ተሃሲና ኢና ክቡር ባህልን ልምድን እኳ እንተሃለወና ግን ናብዚ መፂና ከዓ ብዝተፈላለየ ምክንያት ንፈላለ ኣለና እንድሕር ዳኣ ንሕና ሓቢርና ኣብቲ ብፍላይ ኣብ ቀርኒ ኣፍሪቃ ዘለና ኣብ ስነ ኣእምራዊ ኣብ ዘቤታዊ ዓመፅ ካልቸራል ዝኾነ ኢንቴግሬሽን ብብዝሒ ከዓ ኣብ ሕብረተሰብና ዝረአ ዘሎ ከዓ ኣውቲዝም እዩ እዚ ከዓ ምናልባት ኣብ መፅናዕቲ ኣብ ናይ ዳላስ ዝገበርዎ 6 ላይ ካብ 24 ሲ ብዙሕ ድኸውን ደሎ ኣብትናህና ስለዚ ንዕኡ ከዓ ከመይ ጌርና ከም ሕብረተሰብ ሲ ርድኢትና እቲ ወላዲ ጥራይ ደይኮነስ እቲ ሕብረተሰብ እንድሕር ፈሊጥ እዩ ከዓ ነዚ ርድኢትና እንድሕር ዕቢና ነቲ ወላዲ እውን ክንሕግዝን ክንድግፍን ንደቅና ከዓ መፃኢ ሂወቶም ክነብርሃሎም ንኽእል እዚ መስል ምናልባት ፅንሒልና ከዓ ኣብቲ መፃኢ ዘሎ መደባትና ሲሳይ ሓፍተይ እውን ኣብ ዝገበርናዮ ኣብዚ ብፍላይ ከዓ ማንቸስተር ብኣካል ክንዛረብ ኢና ቴንኪዩ ሳምሓፍተይ ኦኬ ብጣዕሚ ናይ ብሓቂ ኣዝዩ ዓብይ ነዊሕን ዕላማ ዘለዎ ንብዙሕ ምትሕግጋዝን ምድግጋፍን ምሕቋፍን ክኸውን ዝኽእል ግብራዊ ዝኾነ ስራሕ ክስራሓሉ ዝኽእል ፕላትፎርም ወይ ባይታ እዩ ማህፀን ስለዚ ኩላትና እንተደኣ ኢደይደልና ተሰሪሕና እውን ብዙሕ ነገር ክግበር ከም ዝኽእል ናይ ብሓቂ ፅቡቅ መዘኻኸርን ፅቡቅ መግለፅን ይኽትብና ፀኒሕኪ ኣዝዩ ቅዱስ ዕላማ እዩ ብጣዕሚ ፅቡቅ ኣቶ ታደሰ ናባኹም ከብለ ምስ ማህፀን ነዊሕ ተጓዒዝኩም ኢኹም ስለዚ እስኪ ብዛዕባ ማህፀን እንታይ እዩ ዕላማ ባኣኹም በቲ ንስኹም ትሪእዎ ደለኹም ኦፍኮርስ እቲ ዕላማን ራእይን ሓደ ዓይነት እዩ ግን በቲ ናትኩም ኣገላልፃ ብኸመይ ትገልፆ ማህፀን يقنلي أبدي الحلفة ما هتأكد كافل بزيادة زعجبني انتايو هذا فلتة برهاني الذي بزحك موياوي أنا اللونا ثم موياوي كا بفلاي كم رأي وكم ستايكريو دلا انتايو سواسي أتخكلن يابوتهم كوفيلهم من حبر السبب قولهم رأي تناتي رأي حزي زلهم عليك ولا بدرجة أبت تمرتي وهتنا رأينا فريقنا سلزنا نسخة تكبريت أرزلهم عليك دي بزيادة عما تصدروا أرزلهم تايو وتم موياويان كل ما يجز حالة فعامة كاستخايدا بحجون كايدا تسبيو وتم موياويان سلك عبت تخكلن يابوتهم كوينهم تي نهزبو خبر بلو خلو زيادة أكبر زمان بزي محسن نسخة تخرير دلهم عليك سلزي عبد حالة فعامتات እቶም ኩሎም መፅኦም ተዓዲሞም ፍልጠቶም ዘካፍሉ ዘለዉ ኣብቲ ሞይኦም እዮም ማለት እዩ በቲ ሞይኦም እዮም ስለዚ ኣብ ትክክለኛ ቦትኦም ኮይኖም ኣለዉ ስለዚ ኩሉ ሰብ ተደኣ ኣብቲ ትክክለኛ ቦትኡ ኮይኑ ኣገልጊሉ ንሕብረተሰብ ኣብዚ ዓለምና ሰላም ክፈጥር እዩ ዋላ ሓንቲ ፀገም ክመፅእ ኣይክእልን እዩ እንታይ ደኣ ሰባት ኣብ ዘይቦትኦም ኮይኖም ስለ ዝመፁ እቲ ፀገማት ናይ ዓለምና ዘጋጥሞሞ እዚ ከም ዓብዪ ክስታይ ይሪኦ ማሕፀን ስለዚህ بخمون كأتصلوا سلزه أكل بوتاون كمتات نخنري إذا خبتي زريو زلخي مالي سلزه أنون كابو تبجيسه استفعل على موياويان عبز متشم كعدمو كمون ما حتسنا كل سلزه كريو زلنتاي استفعل على موياويان سي بحبر كوينهم ما حتسنا له سلزه أكلون فحيلهم سلزه له تم حدا أب مويا زلهم متأكيبهم أب حدا استاي موسو كابت بحج خريو زمنا يو ستاي مالك بتاعي متفق ما بحكي عباي حسابيا أتو تادسة مخنياتو تي سب زيادة قد معلو زخيل
بناتو مويا بناتو أوعيت نبر كلوي ما نوع وهم حلالف كلوي سلازي ما هتعند ما نزي زخون بايتا فتيرة نتي تعذاباي نتي دلاي نتي زلون حبريتان زلون نتي حبريتان زدلن تراخب ميديا كوينا سلازلون عاب حيلي زي تبلوت أنا حكم عبي نتبي عبي بوينت هم نجيبكم نتاني حكم نايبة حكي إذا على مازن إذا إذا ما مسمحت أنك ساعة موداتها كتأنحن أب مكستايو خوات سحنون وعالتي عاب تسفائي سيساي حافتي نباح خمتي سلام فلنا تأنحها زدالة خلنا قال نتفتات هالو بزعبا ناي مهتن سكي نباح خبل يعني اللي سمرت حتى بزح نجار اللي تجرد عمتنا دي حلت مدرسة كحتري وخلا حتى ما في حمسان جنن سمنات إندلوا أب عمت وشتي لتفليات رحنا عرست جرنا أب تسمر أواناتن مسوقة أب زشتي ناي بنيات أو دعمتات مالتي فتفلي سبات عدنا تدعبي في أبزي مودة تعمد جبرنايو مس حاونا تسفو من نرو استقى 4 كفال نرو زين كبزح سب تحتاتلن كل منتاي تحبرت السدنا نسي نولادو ندقو فريتون تماهيرون بخميك حق ذويه كإل دل وجليتي أرينا مبالكو أنا مشهور كل خاص محبات اسمامي أحمد ديا السقاء تنوح جبرو 4 كفال في كل منتاي أجدها سخب لهنا ما تنقى الساعة نعنا نولد خوينسي كابنا حديث صار ولادنا ندقنا نخفون ندليو رئيس لدلنا سواء قداس خوينسي حادث يوم قصد بحواتنا تصفو ملسيو سفر علي 4 تصفو من 4 تفصالي مثلا تدي تقاجي أرمني سلام حتى ملسينا تمرتهي بو مالتين دحريوقا سفر علي فيس تو فيس أبزي مانشستر كلنا خاء بيني نفسها من قصقاس سقاء 5 دبلو السلام بني كولتورال بني بحلاوي دخانة ساعة عيد كا لنفسها مفاتيح تقبل اللمو activity كما aerobics نبلو دمتها نحن بحلنا ساعة عيد كا تدرنيا دي مكرنيا دي فقال لي بحلتات كا ندق نستيو دخونن تقبلنا يوم شو السلام كتوريا درنا ياخد قبرو مالتيو ني من سيات يوس عليك مقبر تقبره مالتيو زي حدا كاستم كاش نتقبلنا فعلا شمونت ني ورحي 3 ساعات ندق نستيو إلنا 8 مارش ندق نستيو دخونت معالتس نحن معالتس دخونت قرنا لنا أكتب ساعة at 8 of March الساعة حنت كاستن إنه أحواتنا تأكدنا عاد دق نستيو راح كنا عاد أحوات حسنا أمو إنامو كل من تايا قداش خمس دخونة حدا كاستين فيش تفيش أكتب تقبلنا مالتين فلايكا تعبي تقبرنا يا ني ثالثة عمتنا ذخبرنا له ني مهتن anniversary السخاء مصبزحات حواتنا كل مور فوكس أبانا عبيت خيكونه أبدتنا أبني قلعو activity دنبرو نيقلعو فلسطهم ناتهم انت عيد بهال أب دانس ديو أب ميوزك ديو أب تفعل نجارات تجبروا نجارات ناتهم فلتة اللوم نخاريو نتي عدي مدينة برسب تجبروا له مالوتي مسوحة نيتا ويب سايت لونش تجبرنا لا مثل سلام تدي تجاجي نت ويب سايت كان لونش جرنا يو عبالات دلالنا له الجماعة تقبلنا له مع الكاميرا بوعوع بدي يقولوا دتنا مور يقولوا حلم الرأي له وسيم الرأي له مسفلتهم المستناتهم دلوم خريو دقربو نجارات جرنا مالتي بحنسا وعلنا الويب سايت لونش تجرو قالوا محبرات دمس جنا له سيرتيفيكت دهامنا له نوتهم ذكنا أبطن مدة وتانا له معرفة إنه تسمع إنه خما أنا رخات دليتنا في إنرو أو خاص تستخدمنا في نسمعني دحريو خا أب يا أساس الشيء فلور جرنا أب مهتن تزيها أباي مايلستونيا أنت استبت وفدنا لا أب نمهتن مالتي بلا أساس الشيء استب يكتاتر لنا الحمد لله تأشمي دبرنا له مالتي أب أمونغو خا ني يا family well being event جبرنا لزوجة حجي مودة عمتنا جرنا
እዚ ከዓ ብጣዕሚ ብፅቡቅ ብደስ ብድብለካ ሓሊፉ ምስኡም ቅንያት ልደት እዩ ነይሩ ቆልዑ ትምህርቲ ዝወድእሉ መዓልትታት እዩ ነይሩ እቲ መዓልቲ ክልተ መዓልትኡ ኣዴታት መፅን ኣሕዋትና ከም በዓል ሕሪቲ ቡን እንዳፍላሕና ኮፍ ኢልና ይህን ተባሃልናሉ ዶክተር ሳራ ዕቁባይ መፅያ ከዓ ክንዲ ትቢ ፍሬንድሊ ዝተፈላለየ ፕሮፖዛላን ኣክቲቪቲ ዘለዎ ንደቂ ኣንስትዮ ዝኸውን መፅያ ዝታዘረቡ ሁሉ መወፅን ኢለን ብጣዕሚ ተገዲሰን ዝሰማዓሉ ነቶም ደቀን ኣክቲቪቲ ተገሩሎም ንሳተን ከዓ ብሓንሳ ናይ ኣዴታት ከምቲ ባህልና ቡን ሒዝካ ከፍ ኢልካ እንዳዕለልካ ትገብረሉ ኤቨንት ነይሩ ብጣዕሚ ብፅቡቅ ከዓ ሓሊፉ ብጣዕሚ ደስ ብድብል ሃዋቁሩ እኳ ነይሩ ንፋስ ነይሩ ታሰሙንቲ ኣብ ማንቸስተር ብጣዕሚ ሕማቅ ነይሩ ግን ሰብ መፅኡ ብደስ ዝብለካ ሕጉስ ኢልና ከዓ ምስና ብጣዕሚ ተሓጉስና ካብ ፅምብለ ንላዕሊ ሰብ መፅኡ ሽዑ መዓልቲ ማለት እዩ እዚአን መስላ ሓደ ነገራት ዝገበርናዮ ምስኡ ተፈላለዩ ዕድማትና ነይሮምና ዳንኤል ሃብታይ ዶክተር ዳንኤል ሃብታይ ምስቲ ዘውፅኦ መፅሓፉ ናቪጌቲንግ ቱ ዘ ዊልድነስ መፅኡ ኣካፊልና ናቱ ከዓ ኢቨንት ነይሩ ኣብዚ ናይ ቡክ ሳይኒንግ መዓልቲ ነይሩ ኣነን ሰላምን ካልኦት ኣባላት ናይ ማህፀን ተሳቲፎም ነይሮም ሓፍትና ምሕረት ኣብቲ ናይ ዮጋን ቲቺንግ ዝኾነት ናይ ዮጋ ቲቸር እያ መፅያ ከዓ ናታ ኣካፊላሃና ነይራ ናይ ዘለታዊ ዓመት ከዓ ተፈላለየ ከዓ ምስ ሓውና ሳምሶም ገርና ነርና ኣብ ሶሻል ሰርቪስስ ከዓ ሽሙ እኳ ኣይዝክሮን እየ ሰላም ሓፍተይ ተሕተልክኒ ኣብ ናይ ሶሻል ሰርቪስስ መፅኡ ትምህርቲ ፍልጦ ኣቕሪብልና ነይሩ ሶሪ ኣብ ዝሓልኩም እዚአን ካብተን ተኣሽሙ ዝበልናየን መስለኒ ዝጎደለ ተልዩ ከዓ መልኡ ለይ ኣሕዋት ሓትኩም ከዓ ምላኣልና ሳምርን ቀሪብክን ነርካ ሓተ እቶም ማለፊት ናቲ ተመክሮ ከዓ ቀሪብክና ነርኪ ያ ስምኪ ተፃሒፉ ዝረሳዕኹን ኣድኖ ያ ብዙሕ ነገራት ተገይሩ ሓቂ ነገር ሓይትናዕና ብዙሕ ተማሂርና ምስ ሰላም ዳርጋ መዓልታዊ ኢና ንደዋውል እንታይ ንደሊ እንታይ ንገብር ኣነ በቲ ስራሐይ እሳ በቲ ሰብ ከዓ ብዙሕ ዝድውለልና ካባና ሓገዝ ዝደሊ ኣሎ ካናተይ ድዩ ንዶክተር ሳምሶም ድዩ ሰላም ባዕላ ትገብሮ ተልዩ ድዩ ዶክተር ኢናው ዝተፈላለየ ዓውዲ ዘለዎ ኣሕዋትና ሓንሳ እኳ መፅኦም ተቕሪቦምልና ዳሕራይ ደው ኢሎም ሓገዛ ዝደልዮ ተኮይኖም ገድናህና ከዓ ሰላም ትሕልፈልና ማለት እዩ ከይረሳዕና ከዓ ኣብ መንጎ ከዓ ኣብ ዝቀረባ እኳ ይኹን እምበሪ ናይ ኣምሓርኛ ፕሮግራም ከዓ ተጀሚሩ ኣሎ እሱ ከዓ ሰንበት እዩ ዝኸውን ዘሎ እዚኣ ከይረሳዕኹም ተወስኺ ኢለ ነረ ታንኪ ብስከኒ ሳምረ ከዓ ባን ኣነሲ ማለት እቲ ተባህለ እቲ ክበሃል ዝከኣል ኩሉ ተባሂል እዩ ሲሳይ ሕጅስ ካብኡ ንላዕሊ ክዝርዘር ብኽእል እቲ ኣቺቭመንት ተገይሩ ማለት ተዓገብናሉ ነገር ስለዝኾነ ተገይሩ ኢልና ግብሪ ዝረኣና ብፍላይ እቶም ኣብ ማንቸስተር ብኣካል ተራኺብኩም ኢቨንትስ ክሬት እንዳገበርኩም ኣጋጣሚታት እንዳፈጠርኩም ትገብርዎ ዘለኹም ንሕድሕድካ ናይ ምትህንናፅ ናይ ምምሃር ናይ ምምዕዓድ ናይ ምድግጋፍ መደባት እዚ ኣብ ኩላትና ክሰርፅ ምክንያቱ ንእሽተይ ነገራት ኣብ በቦትኡ ተተገይሩ ሓደ ዓብ ምስሊ ክፈጥር ይኽእል እዩ ሓይሊ ከዓ ኣለዎ ማለት እዩ ስለዚ ካባክትኩም ብዙሕ ተማሂርና ማለት እዩ ካብቶም ኣብታ ማንቸስተር ኮንኩም ትነጥፉ ዘለኹም ኣባላት ማህፀን ንዑ ኦርጋናይዝ ትገብራ ዘለኹም በዓል ሰላም ሲሳይ ናይ ብሓቂ ፓወርፉል ዝኾነ ነገር እዩ ብዙሕ ነገር ተማሂርና ኢና ካብሃትክን ተሓቢርካ ቅዱስ ዕላማ ሒዝካ እንተተበጊስካ ድማ ዘይግበር ነገር የለን ስለዚ ናይ ብሓቂ ንዓኽን መጀመርታ ከመስግን ንዓይ ማህፀን ብዙሕ ነገር እያ 2023 ናይ መሰጋገሪት እዋን እያ ንዓይ ነይራ ኣብ ካምፓላ ነይረ ናብዚ ሃገር ካናዳ መፅእ ማለት እዩ ኣብ ዝሓለፈ መወዳእታ ኤፕሪል 2023 ጂኦግራፊ ሊሚት ከይገበራ ኣብቲ ይኹን ኣብቲ ኣብ ዘለኽዎ ኮይነ ምስ ዝፈትዎም ኣሕዋተይ ምስ ብዙሓት ማለት ምስ ብዙሓት ብጣዕሚ ብተመክሮ ብትምህርቲ በተሓሳስባ ብብዙሕ ኣረኣእያ ናይ ሂወት ዝበሰሉ ሰባት ሓሳበይ ንክህብ ሓሳብ ክሰምዕ ዘፍቀደትለይ ቅዱስ ዕላማ ነዊሕ ራእይን ዘለዋ
بزي فلالاي ناي زخونة يكون بوليتيكاوي يكون هيمانوتاوي كالق زخونة عينة الرأيان ناي ودسب كله زخل كيف ليت نقوله كابت فلالي الناس سلامي كتليوز أنا حكي تزحقفنا نجر زيادة أتوقع هبا كعبي كمهار زجبرتني حقافيت ويدمو I don't know بخليك قلتي سدرا ስለዝኾነት እዚኣ ማህፀን ብሕፅር ድበለና ዓይ ከምዚ ኣነ ዓይ ማለት ፐርሰናል ክዛረበላ ከለኹ እቲ ራእይ እቲ ዕላማ ተግባራት ዝነበረት ኣክሽን ገለ ብምሉእ ክግለፅ ፀኒሑ እዩ ኩሉ እኳ ኣይኮነ ግን ብከፊል ክግለፅ ፀኒሑ እዩ ንዓይ ግን ማህፀን እዚኣ እያ ማለት እዩ ስለዚ ቴንክ ዩ እሺ ኣማን ሓወይ ኣለኻ ዲኻ ኣማን ሕሪቲ ሮዝ ሙና ሕሪቲ ኣለኹ ኦኬ እሺ ኣማን ሓወይ ናባኻ ከብለይ ሞ እሺ حكمي جنا هنقولنا كل لكم عندي خمسة خب جمع كان عايز تحت النيرك قربت نزل لو العظم من الاسبوع معي انتخب لو خمسة كل صح مثلا مجمريا نعخن كنستيوب زي لخن بالبخمس كنا كندلي مغنياتو كامتي ودي السبت مالتي فتر كله بمحسن زوات دحرين دعابي زغيد كم خاص غنز محسن اكيد كس كا 10 شحفل زو بصح كنا اذا مسكنا مغنياتوس اذا خسر حكى لها النقرا يكون مالتي الحرايز زغبر كنا كله قليس كنا يخ مالت ورحنتي خيترف كله قليس كنا اذا نبع على حدا كابتي عاب صراحي معناتو كم زعين صراح كخسرح كبير معناتو حلفنتي اللي كا ني قدنكا سعرم كون لك انا بزي درجه لخبط مالتي بزي كاتامي كمزغنا كنت رايز لمبر انتي ولو حنت زوسخو زود له ነገር يبلين معناتو تدخل ነገር ማለት ተባሂ بزي كحصرا كال زباله لخ على حركه سول ማለት اوكي عرفت هاي ثانك يو امان هاي ثانك يو يلومي ماصن ناي منيا نزول حتى خمس ناي مراخبي ناي ሕብረተሰብ እያ ማለት እዩ ሕብረተሰብ ክዓቢ ከሎ ብሓደ ብክልተ ኣይዓብን እዩ ስለዚ ዓበይቲ ኣለዉ ማለት እዩ ኩላና ሎሚ ገለ ንዕቢ ፅባሕ ከዓ ንኣና ይዕብዩና ማለት ስለዚ ከም ባይቶ ማለት ዲጂታል ባይቶ ክንብሎ ንኽእል ኢና ምክንያቱ ክኢላታትና ብዝተፈላለየ መገዲ ኩሉ ግዜ ኣብ ዝተፈላለየ ዓውዲ ብዙሓት ክኢላታት ሰብ ሞያ እዮም ዝመፁ ማለት እዩ በዚ ከዓ እንታይ ይህቡ ሓበሬታ ዘለዎም ፍልጠት ፋሕ የብሉ ማለት እዩ ስለዚ በዛ ሓደ ይሪኦ ካልኣይ ማህፀን ዝብል ቃል ከዓ ማህፀን ንኩሉ ማለት እዩ ሓደ ኩሉ ሰብ ብማህፀን እዩ ዝወፅእ ስለዚ ዝኾነ ሰብ ካባኻ ከምዚ ዓቢ ማዕረ ኢኻ ምስ ኩሉ ብሉፅ ኢኻ ብልፅቲ ኢኺ ኢላ እውን ንሰብ ትነግር እያ ብሉፅ ምዃኑ እውን ትነግር እያ ማለት እዩ ቴንክ ዩ በዚ መገለፅ ኳ ብጣዕሚ ፅቡቕቲ ኣገላልፃ ናይ ባሓቂ ቴንክ ዩ ዓውት ሓወይ ዶክተር ሳሚ ናባኻ መፅእ ኣምሪ ዳርጋ ኢሎም እንዲኦም ኩሉ ግን ኣነ እንታይ እየ ዝብል ማህፀን ዳርጋ እቲ ናብ ደገ ዘለናዮ ሂወት ኣንፀባሪቓ ተርእየና እያ እሞ ከዓ ፍታሕ ክንደልየሉ ትሕግዘና ሓንቲ ፕላትፎርም እያ ማለት እዩ እቲ ፅቡቅ ናይ ማህፀን ነገር እንታይ እዩ ዝተፈላለዩ ዓይነት ኣስተምህሮታት እዮም ዝመፁ እሞ ከዓ ብተዛማዲ ብተመክሮ ዘለዎም ሰባት ወይ ብክእላታት ሰባት ከምቲ ሓንቲ ሰላም ዝበለተውን እቶም ሰባት ተመክሮኦም ኣካፊሎም ክእላታቶም ሓሳብ ኣካፊሎም ጥራሕ ኣይኮነን ዝኸዱ ኣብ ማህፀንሲ ይተሓዙ እዮም ይተሓዙን ማለት ንከምኡ ዓይነት ሽግር ንዘለዎ ሰብ ናብኦም ሊንክ ወይ ከዓ ንሳይን ፖስት ክትገብሮ ትኽእል ኢኻ ብቐሊሉ ሕጂ 10,000 ሰባት ፎሎወርስ ወይ ላይክስ ጌራላ ማህፀን ንብል ኣለና ደፍኒትሊ ፅቡቕ ነገር እዩ ግን ምዝናብ ደገ ደሎ ህዝብና ርኢኻ ምዝናብ ደገ ደሎ ናትና ድሌታት እሞ ምስቲ ማህፀን ትህቦ ከዓኒ ኣብ 100,000 ገፃ ክትከይድ ኣለዋ ኢንፋክት ክትበፅሕ እንድያ ግን እቲ ሰብ ፈለው ክገብሮ ኣለዎ ነዚ ሼር ክገብሮ ኣለዎ ላይክ ክገብሮ ኣለዎ ምክንያቱ እንታይ ላይክ ግበርን ሼር ግበርን ክንሪኦ ንውዕል ኣለና ኣነ እጂ ኣብ ማህፀን ስለ ዝግደስ ወይ ስለ ዘለኹ ይኮንኩን ድብል ኣለኹ ግን እቲ ማህፀን እተመሓላልፎ ነገራት ማህፀን እተዋህዶ ነገራት እቲ ናብ ደገ ብፍላይ ትዘድልየና እዩ ንዓና ከም ሕብረተሰብ ንደቅና ንኩሉ ነገራት ኣገዳሲ ሽግር ኣብ ዘጋጥመና እውን ከም ሓደ ግዛዊ መፍትሒ ክንጥቀመላ ንኽእል ኢና ስለዚ ማህፀን ሓቋፊት እያ ከምቲ ሽማ እያ ክላ ዝኽእል ቴንክ ዩ ዶክተር ሳሚ ናይ ባሓቂ ከም ዝበልካ ኩክ ኣክሰስ ወይ ድማ ቅልጡፍ ዝኾነ መንገዲ ተርኢ
نزخونه يكون عينة شجر زخونه يكون challenge خون خيل دليت ويدما حسابات خون خيل تمرتخ خون خيل بزحلف أوان رينا بحتيرو ساعات بزحلف أوانات تستقبرسي مس بزوح نجارات كم نعبي كم مهار نحدنا كم ندقق في جراتنا نتبدأ خونو زعزة تعزب يومكم ومالتي سلازي نايب حاجة تبقى جلالتان تبقى حبريتان حريت حافتي علخي تحليغ تقام كويس سمعنا تحليغي نبغى خبلي أقدم نفس خلالي بدحري ربا بزعبا ما هتنزل لك ريتو انتهي مخانون قرنا حراي ثانكيو يعني لي سامر حفتي أنا حريتي مسفوني بهال لم تأمرت مانشستري بزعما ما هتأن كأني ما هتأن كم نويح خبت جمرات حيزت خاتاتاليتي حجها أول ما هتأن كوين له ما هتأن عي بتعمي بقى عد سدرا كوينة كم سدران كمادن غير إدت متها مالتيو عد مالتي ها ما هتأنسي ما هتأن مالتي عد مالتي بحجيرو بتعمي أني بزح نجار تماهيرة بزح فريد أمس بزحت عبيت بوتات مهارات حوات تلالي مالتيو الواحد أن بخمس قلت يعني اللي Thank you حريت حافتي thank you very much الشيء أمو توسخي حسب دلو من الوقت هالينا ويابزي مهتن ديت أتقلتن دبل هالينا روزا الله مثلني زغنين دحر عصاب تبتدل تغينا روزا حفتنا أنت دعت معنا هاللي عدلنا واخي كبلامون أنت دعتي فينا وكالسك روزا الله هدي يا أوكي كنا يمسيهم እግዚአብሔር ይመስገን ከመምሲኺ እግዚአብሔር ይመስገን ሩት አስራት ይበሃል እንኳዕ ብሰላም መጻኹም ጽቡቕ ናይ ዕረፍቲ ግዜ ይሕልፍኩም ክትኮኑ ተስፋ ገብር ጽቡቕ ሆሊዴይ ሕልፍኩም ክትኮኑ ተስፋ ገብር ኣነ እኮ ክሳብ ሕጂ ሓዳሽ ኣባል ናይ ማህፀን እንዴ ደለኹ ይመሃር እየ ደለኹ ክሳብ ሕጂ ግን ብዙሕ ተማሂረን ብዙሕ ፈሊጠን ኣለኹ ብዙሕ ዓበይቲ ሰባት ተመክሮ ደለዎም ሰባት ረኺበ ኣለኹ ማለት እዩ ሶ ኣባል ናይ ማህፀን ብምዃነይ ከዓ ኣዝየ ሕጉስትን ዕግርትን እየ ኣነለይ ثانك يو نحن أول مهتم كنكي أبزي كتواسئي كتمهاري كتمهري فعدنيا بمخانكي أزين أنا نمسكنكي عنيلنا أوكي سو ناب قلت حتى خيري سلام حفتي نباخك متى اسكي بزعبا أسرارها مهتمتي كولكتيف زخنا وي تيم وورك هم عينة كايدة تخيد سلمنتايو كم خون تمريتو از عينة أجواب أسرارها فأنتي تقوم سل زلوي أنتي زيادة نوعو ممرتي مهنات يا كلنا دك سبات متشم بتصقع زاهير بمسرق زاهير استفترنا كلنا كلت علنا طبب علنا لبنا علنا لذي أباي دلو طبقة أباخي كلني أباخ زلو طبقة أباي يلن كلنا تمالالاتينا نالبات حد زي بلمدي كون خلوي تعلم تبلو ليدر كبهار كله دتمرت بهزبي بروفيسور دكتور ازيتاتي بقى أبت حبرتسبنا وكافتي سوسايتي أبت عالم زبهال جن أبت تحت زلو خا زابير زهبوت صقالو كلنا ندحر تأكيبنا بحدا نسرح كنا وتشزن أبزفونه هاجر أب حبرتسب أب جزا خاون فتر كل خاسي كل خا حدا يكون كات قال عدكم فتر كلنا وكذا ناس تاناسي قالنا دكتور كون نخيل قالي بروفيسور كون نخيل قالي كاربينتر كون نخيل قالي ممهر كون مالتي حتى كذا كلها تملأ مالتي عد ناتا توهو بلوا أبونا كنا توهو بلوا لذي خم حبرتسب كأب حدا دتوكورا كون يقول كلنا بحدا فينا نحبدا كنسرح كيلنا كم تقدم بلو دكتور سامسون كل لسان حسي عم هتنسى كل الله على ريزو طعمي بقى دحق السخونة ملختي تصدر كلسي لأنها تسبب من لسناي نظام تمتيو بتقوم عبات عنا أنت تتلعيلونا يتعنا زفل السبالو بالزعبة الزخونة نقر حتى بزغربسي كل سب دلوي كل سب كا يملس
the same thing ሰብ ክድውልና ከሎ ብዝተፈላለየ ምክንያት ሕብረተሰብና ድውለና ብዶሜስቲክ ኣቢዝ ክኾን ይኽእል ብናይ ገዛ ብናይ ሜግሬሽን ብናይ ጥዕና ኩሉ ዓይነት ስለ ዘሎ ኣብ ማህፀን እቲ ሳይንፖስት ክትገብር ከለካ ብቐጥታ እዩ እቲ ሓገዝ ዝረክብ ስለዚ ከምቲ ዝበልናዮ ኣብቲ ሕብረት እዩ እቲ ሓይሊ ዘሎ እንድሕር ዳ ኩላህና ሓቢርና ክንሰርሕ ክኢልና ልዕሊ ኩሉ ከዓ እትዮም ደቅና ብዙሕ ግዜ ኣብ ስደት ንዘሎ እቲ ካልእ ዜጋ ጥራይ ምሁር ከም ዝኾነ እቲ ፃዕዳ ሕብሩ ይመስሎ ግን ብዙሕ ምሁር ከም ዘሎ ኣብ ሕብረተሰብና ደቅና ክርእዩ ከለዉ ናቶም መርኣያ እዮም ክኾኑ ኣለውና እኳ እዮም ዝብሉ ኣነ ብዙሕ ግዜ ካብ ተዓዘብትና ዝሰምዖ ክንዲዚ ምሁራት ከም ዘለውና እኮ ዘይንፈልጥ ነበርና ማህፀን ተምፅዎም ዘለኹም ምሁራት ካበይኹም ተምፅዎም ይብሉና ኣለውና ስለዚ ተኣኻኺብና ክንከይድ ከለና ከዓ ኣይ ቲንክ እቲ ብርታዓይና ተሓይልና እቲ ስራሕ ከዓ ኣድማዕነት ይህልዎ ይብል ማለት እዩ ንስኹም ከዓ እስከ ከም ኣባላት ማህፀን ከም ኣካየድቲ ማህፀን ናባኹም ከብሎ ሰላም ብጣዕሚ ናይ ባሕቂ ፅቡቅ መግለፂ ሂብክና ኩሉ ሰብ በብናቱ ኣበርክቶ ገብር እሱ ሓይሊ ስለ ዘለዎ ናፅነት እውን በካ ስለ ዝኾነ ቲምወርክ ምኳን ሓባር ሓቢርካ ጎኒ ጎኒ እንዳተጠማመትካ ዘድልየካ ካብ ነንሕድሕድካ እንዳተመላለኣኻ ብከምዚ ዕላማ ኣሚናን ተበጊሳን ትሰርሕ ዘላ ናይ ህዝቢ ኮሚዩኒቲ ወይ ማሕበር ስለ ዝኾነት ኣዝዩ ውፅኢታዊ ነገራትን ይርከበላ ከም ዘሎ ተኣማመነ ስለዚ ናይ ባሕቂ ፅቡቅ እዩ እቲ ሞቲቭ እቲ ማህፀን ብፍላይ ኣብቶም መስረትን ኣብቶም መጀመርታ ራእይቲ ሒዝኩም ተበገስኩም ነዚ ዓይነት እዚ ሓሳብ ምርዓምኩም ናይ ባሕቂ ኣዝዩ ዘተባብዕ ንካልኦትን ኣብነት ክኸውን ዝኽእል ኢለ ኣምን ዶክተር ሳምሶን እስኪ ብዛዕባ ኮሌክቲቭ ሊደርሽፕ ምናልባት ናቱ ጥቕሚ ምስ ማህፀን ኣተሓሒዝካ እንታይ ክትብለና ትኽእል ሳምሪ ሓደ ካብቲ ኮሌክቲቭ ሊደርሽፕ እትፅቡቅ እንታይዲ ብዕልቲ ብዓይኒ ማህፀን እንተሪእናዮ ሰለስተ ነገር እዩ ዝረኣየካ ሓደ እቲ ብዝሒ ናብቲ ሊደርሽፕ ዝሳተፍ ሰብ ክበዝሕ እንከሎ ብዝሒ ናይቲ ድሌታት ኣብ ደገ ደሎ ክፈልጦ ትኽእል ኢኻ ንኣብነት ኣብዚ 10 ሰባት እንድሕር ኣለና ኣብ ክንዲ 2 ሰብ ኩሉ ኦርጋናይዝ ዝገብሮ እዞም 10 እንድሕር ተሳቲፎም ሳምሪ ናብ ካናዳ እንታይ ድለሎ ትፈልጥ ኢኺ ኣነ ናብ ለንደን ሓደ ማንቸስተር ሓደ ብሆላንድ ከምዚ ዝበልናዮ ሕጂ ምስቲ ናይ ኦንላይን ፕላትፎርም ተፈጢሩልና ዘሎ እቲ ድሌታት ሰባት ክንፈልጦ ንኽእል ኢና ካልእ እውን ናይ ብዙሕ ክኢልታትና እውን ክንፈልጥ ንኽእል ኢና ብዙሓት ክኢላታት ኣለውና ከምዚ ሰላም ትብሎም ደላ ኣብ ተፈላለየ ዓለም ኣለው ናትካ ዝኾነ ኔትወርክ ኣለካ ኣነ ናተይ ኔትወርክ ኣለኒ ሳምሪ ናትክለኪ ሰላም ናት ኣለዋ ኣቶ ታደሰ ኩሉ ሰብ ነናት ኣለዎ ኣብቲ ሰብ ምልላይ እውን ይሕግዘካ እዩ እቲ ዝዓበየ ነገር ግን ኣብቲ ስራሕ ምስራሕ ማህፀንሲ ሰሙናውያ ተዳሉ መደባ ሰሙናዊ ሓደ መደብ ከተዳሉ ቀሊል ኣይኮነን ሰሙናዊ ኮነስ ወርሓዊ ከማን ከምዚ ዓይነት ፕሮግራም ከተዳሉ ቀሊል ኣይኮነን ግን እንታይ ኢኻ ትረክብ ምስ ማህፀን ሰላም ዝያዳ ተሓላፍነት ወላ ተወስደ ትኾነ ሰላም ኣብ ዘየለወለትሉ ቴክስት ጌራ ኣነ ሎሚ ኣለኹም ሓደ ይፅናሕ ኣባ ሎሚ ባ ነዚኣ ኦርጋናይዝ ግብርዋ ስኹም ሎሚ ባ ነዚኣ ሓደ የዳልዋ እትብለሉ ኩነታት ትፈጥር ኢኻ ሕጂ እቲ ቲም ወርክ ይሕግዘካ እቲ ኮሌክቲቭ ሊደርሽፕ ምክንያቱ ኣባል ኮይንካ እንድሕር ፀኒሕካ ፓርቲ ናተይ ኢልካ እንድሕር ፀኒሕካ ክትሳተፍ ትደሊኻ ክትበርክት ትደሊኻ ክትሰርሕ ትደሊኻ ብዘይ ዝኾነ ፀቕጥኻ ክትገብሮ ትኽእል ደሊኻ ማለት ናፅነት ስለ ዘለካ እንድሕር ሓደ ክልተ ኮይኖም ኣብ ላዕሊ ካብ ላዕሊ ናብ ታሕቲ ተኮይኑ ግን ሰብ ከም ናተይ ያውልታ ማህፀን ኣይብላን እዩ ከም ናተይ ተዘይልዋ ከዓ ከምቲ ዝግብኦ ከበርክት ኣይክእልን እዩ ብርሑቕ እዩ ዝርእዮ እቲ ካልእ ነናትና ክእለት ኣለና ከምዚ ሰላሚና ትበደላ ማለት እዩ ነብሰ ከብሰስ ነናቱ ክእለት ኣለዎ ኣብ ምዝራብ ክእለት ዘለዎ ኣሎ ኣብ ሓሳብ ምምንጫው ክእለት ዘለዎ ኣሎ ኣብ ተፈላለየ ነገር ክእለት ዘለዎ ኣሎ ከምዚ ትሪኦ ዘለካ ማህፀን ከዓኒ ተፈላለየ ዕድመ ኣለና ተፈላለየ ክእለት ኣለና ተፈላለየ ሓሳብ ኣለና እዚ ከዓ ብልጫ እዩ ማለት እዩ ኩሎቱ ብጣዕሚ ፅቡቅ ናይ ባሕቂ ተን ክባህላ ዝኽእላ ወይ ተን ተግባራዊ እንደኾና ብፍላይ ምስ ማህፀን ዝተሓሓዛ ኣብነታት ናይ ኮሌክቲቭ ሊደርሽፕ ፅቡቅ ጌርካ ገሊፅካልና ዶክተር ሳሚ ድሌት ምፍላጥ ናይ ባሕቂ ኩላትና ሓሳብና ከባቢና ወኪልና ድሌት ናትና ናይቲ ከባቢናን ወኪልና ክንዛረበሉ ንኽእል ባይታ ናይ ሊደርሽፕ ወይ ናይ መሪሕነት ካልእ ኔትወርክ ምዕባይ ናይ ባሕቂ ኣነ ድፈልጦ ሰብሲ ላይክ ሰላም ከም ትፈልጦ ኣነ ዘለና ኣክሰስ ሰላም ከም ዘለዋ ዶክተር ሳሚ ዘለካ ኣክሰስ ኣነ ከም ዘለኒ ወይ ዕቑቢት ሓወይ ወይ ኣማን ሩት ኣብዚ ዘለና ኩላትና ተታደሰ ዘለዎ ዝኾነ ይኹን
ናይ ኔትወርክ ሃብቲ ወይ እቲ ኔትወርክ እንታይ ይበሃል ኔትወርኪንግ ንዓይ ከም ዘለኒ ገይረ እየ ሓስቦ ሶ ምክንያቱ ሎምስ ናብ ሪፈረንስ ገፁ ትኸይድ ኣሎ ዓለም ንባዕሉ ሲ ናብ ክሳይ እንዳኸደ ሕጂ this is ዓበ ሃብቲ እዩ ማለት እዩ እዚ ከዓ ክንክሕዶ ዘይንኽእል ኩላትና ምስክሮ ሓቂ እዩ ስራሕ ምስራሕ ከም ዝበልካዮ ብሓቂ ሓደ ሰብ 50 ለሚን ክሽከም ከሎን ባህላ ኣሎ ናይ ብሓቂ and the sense of belongingness ናትካ ምዃና ተኣምነልካ ኣዝን ፅቡቃት ነጥብታት እየን ኣቶ ታደሰ ኣባኹም ከብለ يأني سامري كنت سامسون زغلصو أنا كوس خلو تايتي تقمن تاين تقينو تقمن نزخون التكالي ما حسن كم ما حسن على سل زخون التكال ماي زخون التكال ناي حوار مريح نتلا اللي هو كولكتيف تاي تقمو حدا كل حتى تخون عبد الكاتب كل صح حقات ميتساق ما تعبد له مجمع لذا حدا كل حتى تخون قالوا كل تساتفاي ناتو مخان يفلت مالتي كلون مراحي كم تقول شو تلعبون كل سب مراحي ترى بوتا عدل تراخي تواهبو كل سب مراحي كل وقت السلام يقول شو كل عدنا أو استرات سجل لنا سالنا كم بوتا ترى عدل راخي يسب كل سب مراحي نخم الراحي لستول ده كله نفسه مريحو يعبز مدر ماشي مالتي حاجة إزتي عبد شقو ناي كولكتيف زي ناي حوار مريحنا بنسأرو تاريخنا حوار مريحنا تبديل الأول تاي زخون توم سبات ناتو خوينا ماشي معمل مخنياتو حساباتو ما يقولي عبزين انت عكيبان جوات سمادوات نتس حسابات تغلق الله نات كار إيونا وقت تنبريحات ملسن بس الكايت هو سنها سلازي زي تقوم اللوو قوم سلازي خونا كل سبي هو سو بحجون قوم إلى عبينا نمنا مالتي كل تكالات ناس قوم خوينا عندنا مهناتو تي أفريقيا أنا أقدر أقول شو دلهم ترى حد مراحي كم فولي استاكوينا أنا نريد كل سب مراحي لازم كل مريحنا تخرجت أبتي المهارات عندنا مريحنا ونزي معي تي أنا كورز وزدو كل سب مرحة مخانة أمنا كم دلوا جنبتا مثلنا ولدنا استحقبرا حيزات أنيه انتايبلو حبير كاز مخركايو أتيكا زمتركايو صومي كاد ستغايو أجي تحبير كذا زمحك إتا أي حمق إتا أي حنق إتا أي سرن قبله لذا حبير كذا الأماخير كا كل ساعة صنبو نجاري حمارك حما تقول تزاي ماخير كاجن ببين هم تقول كحما نجاري حبوان فكا أتكي كذا متكاها أي حنك كاني أفريقيا ترى حال استاجر كاجن كلها كحنك كا لذا أبت محورون ترى هم خيلو كل ساعة قلت أنت مين كلها كحنا مالك محور صنبو خير كلني صومي كاسة تخيا حسبيه عشرنا أكاني لذا عزقنا تكالدي محبر تدعى كل كاتو واحد كحسابنا حسابته وحقين كا لسرنا حساب الله حساب كمال حساب كاس كله تشوفوا بخنا الكامو إذا مثلنا ولدهم ولدنا والذي تحت استايت جبراتينا حوار مريحنا ما عرفنا أقداس مخانمو مستزاروا خم يحجي تذكيراتنا حنسس حاملها ስለዚህ ተርጉምኩም ብጥልያን ብእንግሊዝ ብጀርመን ተጠቆም ላይኹም ስላታት ከም ዘለና ትኮለክት ዝብል እዚ ኣምጪኹም ብዝኾነ ቋንቋ ኣብ ዘለኹም ኣሜሪካ ዘለኹም ዲ ካናዳ ዘለኹም እንዳተርጎምቲ ነቶም እንግሊዛውያን ጀርመናውያን ንንገሮም ብጥልያን ኣርኣያ ተታደሰ ናይ ባሕቂ ምስላ ሰኒኹም ፅቡቅ ዝኾነ ሓሳብ ኢኹም ሂብኩምና ናይ ባሕቂ ኣብቲ ኮሌክሽን ኣብቲ ኮሌክቲቭ ሊደርሽፕ ዘሎ ወይ ድማ ኣብቲ ሓበራዊ መሪሕነት ዘሎ ሓይሊ ስራሕ ጥራይ ደይኮነ እውን ተሓታትነቱ ንባዕሉ ኣብዚ ሰባት ኢና ክንጋገ ከለና ንወስዶ ሓላፍነት ኣሎ ስለዚ ኣብኡን ኩላትና ነብስና ኩሉ ግዜ እንዳዘኻኸርና እውን ክንከይድ ኣለና ስለዚ እዚኣ እውን ፅብቕቲ ነጥቢ ኢኹም ነገርኩምና ዘለኹም ብሓባር ክትመርሕ ከለካ ድማ እቲ ናይ ጌጋ እንታይ ይበሃል እንዳፀበበ እዩ ዝኸይድ እቲ ናይ ምግጋይ ወይ ትጋገ ከለካ ሶሻል ሚድያ ስለዝኾነ ንብዙሓት ሰባት ክፀሉ ይኽእል እዩ ሓንቲ ትገብሮ ምክንያቱ ንሪኦ ኣለና ሶሻል ሚድያ ቀይዲ ዘይብሉ ኣካይዳ ከይድ ኣሎ ክንደይ ሰባት ድማ ናብ ዘይደሊ መንገዲ ይመርሕ ኣሎ እዚ ኮንፊደንት ኮይነ ዝዛረበሉ ነገር ምናልባት ተመሳሳሊ ርእይቶ ኣለኩም ኢለ ኣምን ሕጂ ኣብዚ ሓባራዊ ዝኾነ ሊደርሽፕ ግን እቲ ዝዓበየ ጥቕሚ ኮይኑ ዝረኣየኒ ኣብ ከምኡ ዓይነት ጌጋ ንከይተኣቱ
حسب توهيبك تقراريمك سلا تقربو نتي مدب زيادة أدمعي ويدما كستيخون ناي بحق تبقى أمان حوي إدكا العلكا لها أنا بخا يا حسيبة نيرسكي أو خل تعدل وسدا كلا زر كرتها بالله سمرة حبسي ما لازم تايم مثلكم كم تقوليسكم عندكم كلاتكم عابكم ثلاثكم نوا ما هتصدق فوري نجار زقبرة ناس أقول كلاتي كل بزود مسك مالتي ناي ولن تاويد بس أبزي كاب تزعبي زناسة كاب سلام جمهور مالتي اللي كل سب نات تصرح له وناتو كايدا له أو كم بين عدد سخن مع الخ حجي كان دار لخ مالتي ساعات في يعني كل سب دخامو أي تبصم مالت ناتي خجبر يتلزبل ناب حبرة تصبو تي أبزر الله سنيت مالتي تتحابر تزراريبك تي مع التاو أبصمن حتى أنا يقول بزب برايفت مقبرة مالتي تي إلال ولا خال نجرا تكاسة سبيخة مالت إن شاء الله بزحت على وعد فهمت عن تقول صوزمركم دكاترة لو ولا حجي تاريش معلوسي كان إشتى كم عابي خوين سمعك لك خلو إذن معلو حد يتسقى مالت مالتو أجي جزازي كل سب أنا يفلت نعي سمعني يزبل الأمر كم زخ جبري 5 زبل سب أيتا كم يخوارج أجي تفولي تزقبر غي ما حصل نجر دست لك أنا جرب على تي قال نجر نحر قولي لك يمت ما لا يخ زخ أدس لك بخوينا خان أنا كنت زكون أنا حكت حاش أنا أي مصاخنا زمت كن كوب اسمه زخنا خاتي صحاب نجر زقبره لا من الباتون كلا أوت سمويا أنا الله خبكم أبزي زي كم زعينات عود سرو بس قطعني لكم دلي وناتو متسيخو أبركتو كله تقبرن حبرة تثبت عنبر الزربحة وين يوتيوب وين قال هرفان وين كم زي تفلتنا في مركب جلس زخر نقر يقولون أنا كوين سمعني سلزر إزول الله خان مالتي كبرتها ولا صبرها كبرتها فكا ثانك يو ناي بحكي كم زبال كايو كل سبب زي بولنتو ولنتا مالت دما كفلي دايبلو مالتي حسابو فهر يزمت حسابو خطراي ديكونه خجلت كمرح على نتزلو نيشتي تكون عباي نحبرتسب تقميو نزبرو ነገር زعمندلو ነገር ህቢድ መጽእ ስለዚ ኣብ ዘሎ ኣባል ኩሉ ምስጋና ይግብኦ ኣብዚ ሓለፈ እዋኑና ምስጊና ነርና ቅድሚ 2024 ምጅማሩ ነቶም ኣብ ዝመጽኦም ሞያዊ ምኽሪ ብሓሳብ ብኩሉ ነገር ምስ ማህፀን ብጽምዶ ዝሰርሑ ዝነበሩ ወይ ድማ ኣብዚ ፕላትፎርም ተዓዲሞም ሓሳባቶምን ምኽሮምን ሞያዊ ኣበርክቶምን ዝገበሩ ኩሎም ማለት እዩ ስለዚ ናይ ባሕቂ ናይ ናጽነት ናይ ወለንታዊ ናይ ሕልና ስራሕ ደሎ ዝማህፀን ማህፀን ድማ ዛ ፕላትፎርም እዚኣ ድማ ናይ ባሕቂ ምስገን ግባእ ማለት እዩ ኦኬ ዓዊት ሓዊና ባኸ ثانك يو سامرة حفتي دقيمة غني لنا أنا زم بلوزات بلوز ملسي بلوز حساب زهابكم مالتي سلامتاي كولكتيف يتكم تي زريئة حدا أبترأي استمسرته غين يسمعنا مالتي أو استمسرته لازم تي ناي كوميونيتي خاناي حبرة سوي مالتي ناي حبرة سب تغين خاني نحبرة سب إنجيج كجبر خلال لو مالتي حجي بسينجل ليدر ويد ما سينجل فيجن ندحر خيدو كله كمت أشجاري زخون ندحري كفوت كولكتيف كوينجن كل متان كبر كتزلزل لو لازم أزيو رقع حدا خبط زعوته سي ني مهزن ويزعوتها أزي كولكتيف ليدرشيب ويدما أكايدا ممراس إيو مالتي كفت زبالة ناي كلنا ولا بنا براخ نريو خلناس هيونا إينا نعبي نحنا مالتي تي أوشتنا زلوخ أنا يكونني كمزي فر الرانش سن الرانش انتاي تقما نقرب الرانش فر الرانش انتاي تقما لحندي أنا يزتكم حجي لك عفروتال لنا وشتنا أنا يتكمني نسو قال إسا بنت بلعويو أها زي أرانش اللي ويلي زخصك سنة مالتي بلكعكا ناي كانوا ترانشي وي فروتا وي مانغو قلب العناين عبينا لذي هيبكا نخهب زخونا سب كتملي سوون بحالة نخقبل حالة معصويو لذي تبق أمامتا ناي leadership quality زلوي مهزن مالتي thank you ناي معك بتعمي أزي بسول دست جبل لك لالتا عويت حوي نقول حسابات كنبحال تنحس بحانتي بخلت مسمر جير كاترنا فابيل كاجليتكا بفلايتا أرانشي نجارة وأرانشي نتاي تغما ناي بحكي تعاونا زلو تبغى نجار دقة تري وتيو مخالف دكان تريكي لوسي
ትርጉም የብሉን ማለት ካልእ ትንታነና ህይወቱን ብዙሕ ወይ ናብራ ወይ ህይወቱን ብዙሕ ክሳይድ ኣለዎ ኮይኑ ይስማዓካ ኦኬ ብጣዕሚ ፅቡቅ ናይ ባሓቂ ፅቡቅ ዕላሊ ሂሩት ሓፍተይ ናብራ ክመፅእ ሂሩት ሰምዕና ተሃሊኺ ምናልባት ብዛዕባ ኮሌክቲቭ ሊደርሽፕ ትብልና ሓሳብ ተሃሊኪ ወይ ዝኾነ ርእቶ ተሃሊኪ ከምኡን ሩት ኣለኽን ተሃሊኽን ኣብዚ ምሳና ያ ኣለና ኩሉ እኳ ኢልኩም ዕዘብትኺ ኮነ ሩት ኦኬ ኩሉ ገሊፅኩሞ ኢኹም ዝተረፈ ነገር የለን ኣነ ያ ከምዚ ዝበልኩሞ እዩ ካብ ሓደ ርእሲስ ክልተ ርእሲ ከምዚ ድበለፅ ከም ዝበሃል ናይ ሓደ ሰብ ርእሲ ምናልባት ማዕፆ ከፍተልካ ይኽእል ይኸውን ናይ ብዙሓት ርእሲ ግን ኣነባብራ እዩ ድምህረካ ሕጂ ኩላትና በተለይ ከዓ ንስኻትኩም ሓሳብ ንሓሳብ ተዋሂብካ ኩላትካ ተጊህካ ክሰርሕ ከለኻስ ንኩሉ ሰብ እዩ ዝጠቅም ንስኻ ትመሃር ወላ እውን ሓደ ነገር ተማሂርካዮ ፈሊጥካዮ ኣብ ውሽጢኻ እንድሕር ኣሎ እንተምሂርካሉ እዩ ዝያዳ ዓሚቕካ ድርዳእካ ተመሊሱ ዋ ከምዚ ክትገልፅ ከለኻ ነቲ ሰብ ከተረድኦ ከለኻስ ንዓኻ ተመሊሱ ይርዳእካ ደይበርህልካ ዝፀንሐ ይበርህልካ ደይፈለጥካዮ ዝፀናሕካስ ትፈልጥ ማለት እዩ ነቲ ሰብ ክትሕግዝ ክትብል ሕጅስ ነንሕድሕድካ ኢኻ ትጠቃቐም ንሓደ ሰብ ጥቕሚ ይኮነን ንነብስኻ ኮንካ ኢኻ ንካልእ ሰብ ትኸውን ትካልእ ሰብ ከዓ ከምኡ ነብሱ ኮይኑ ንዓኻ ድኸውን ሕጂ ካብ ናይ ሓደ ሰብ ሊደርሽፕ ናይ ብዙሓት የብል ምክንያቱ ኩሉ ሰብ ሓላፍነት ሒዙ ሓላፍነት ተሰኪሙ ክምራሕ ጥራሕ ኣይኮነን ዝፅበልሎ እስከ ሎሚ ከንታይ ከፍሪ እስከ ሎሚ ከንታይ ክገብር እስከ ሎሚ ከንታይ ክቐርብ ኢሉ ስለ ድሓስብ ኩሉ ሰብ ተዳልዩ ድመፅእ ክመርሕ ማለት እዩ ክምራሕ ጥራሕ ደይኮነ ክመርሕ ክቅርብ ስለ ዝደሊ ኮሌክቲቭ ሊደርሽፕ እንድሕር ኢልናስ ኣዝዩ ኣገዳሲ ነገር እዩ ከምኡ እንድሕር ኮንካ ኢኻ ተዓቢ ምክንያቱ ኩላትካ ብማዕረ ስለትሳተፍ ደለኻ ኩላትካ ብማዕረ ስለትብገስ ደለኻ ማለት እዩ ኦኬ ናይ ባሓቂ ብጣዕሚ ፅቡቅ ናይ ባሓቂ እቲ ክትፈልጦ ደለካ ክትርድኦ ደለካ ነገር ዓሚቕካ ምእንቲ ክትፈልጥ ንካልኦት ክተመሓላልፈሎም ኣለካ ምክንያቱ ኣብ ብዙሕ መለክዕታት ናይቲ ኣፍልጦኻ እውን ክትጥንቀቕ ስለ ዝኾንካ ኣብቲ ዕምቆት ኣብቲ ቅንዕን ሓቀኝነት ኣብቲ ሚዛናውነት ብዙሕ መንገዲ ብዙሕ መለክዕታት ንስኻ ትክክለኛ ዝኾነ ሓበሬታት ክትመሓላልፍ ስለ ዘለካ ንዓኻ ኮንካ እውን ብዙሓት ክትከውን ስለ ዝኾንካ ናይ ዝኾነ ሓላፍነት ስለትወስድ ነዚ ክተተግብር ድማ እቲ ፕላትፎርም ንባዕሉ ይብካ ስለ ዘሎ እቲ ኮሌክቲቭ ሊደርሽፕ ንዑ ባይታ ይብካ ስለ ዘሎ ናይ ባሓቂ ፅቡቅ ውፅኢታዊ ፍረ ይህበካ ማለት እዩ ቴንክ ዩ ቨሪ ማች ምናልባት ሓንቲ ሕቶላትና እስኪ ማህፀንሲ እንታይ እዩ እቲ ሶፋር በፂሓቶ ደላ ኣቺቭመንት ምናልባት ካብ ርእቶ ናይ ሰባት ክኸውን ይኽእል ወይ ኣነስ ከም ዝረኺበ ወይ ረቢሐ ዝብሉ ሰባት ኣጋጥሙና ክህልው ይኽእሉ ስለዚ እስኪ ብዛዕባ ማህፀንሲ እንታይ ክንብል ንኽእል ጀካቲ ዕላማን እቲ ካልእ ክንብሎ ፀናሕናንሲ ኣብቲ ተግባራውነት ኣብቲ ስራሕ ኣብቲ መዓልታዊ ዝኸይድ ንጥፈታት እንታይ ረቢሕና ካልኦት ክንታይ ረቢሕና ክብሉ ሰሚዕና ኣለና ሰላመይ ብኣኸ ጅምረ እዋይ ማህፀን ደኣ ብዙሕ እምበር ኣነ በዛ ናይ ኔትወርኪንግ ከማን ክጅምር ንእሽተይ ሓወይ ኣብ ሽግር ኣብ ዝነበረሉ ከልበትበትን ኣሕዋት ማህፀን ማለት እዩ እቲ ኔትወርኪንግ ኣይፈልጦም ኣይተራኸብናን በኣካል ግን ብዓብዩ ሳምሪ ሓፍተይ ንሰብ ዩጋንዳ ከሎ ክሳነት ይሕዋት ከይን ክንኦ መንገዲ ሊብያን ካልእን ክብል ከሎ ብማህፀን ማለት እዩ ስድራ ቤት ማህፀን ገና ኣብ ኤውሮጳ ኣብዚ ዓዲ እንግሊዝ እውን ስለዚ ቤተሰብ ኣብ ኩሉ እየ ገይረ ዘለኹ ኣብዚ ዓቢ ኣነ ከም ሰላም ብውልቂ ማለት እዩ ኣብቲ ናይ ሕብረተሰብና ከዓ እንድሕር መፅአ ብቐጥታ ብቴሌፎን ድዩ መሰጅ ድዩ ኣብ ዝራኸበሉ ብቴሌፎን እውን ኣብ ዝዛረበሉ ሲ በቲ ናይ መደባት ንገብሮ ብዙሕ ሰብ ሕብረተሰብና ኣዌርነስ ብፍላይ ኣብ ናይ ኣውቲዝም ዘይነበሮ ብዙሕ ከም ዝፈለጠ
ብዛዕባ ዶሜስቲክ ኣቢዩዝ እንታይ እዩ ደቂ ኣንስትዮና ዘይፈልጣ ዝነበራ ኣብ ሽግር ዝነበራ ብዓብኡ ሲሳይ ሓፍተይ ኣብዚኣ ንሳ እውን ብቐረባ ብዙሓት ሕብረተሰብና ስለ ዝሓገዘት ማለት እዩ ኣብ ናይ ማህፀን ናይ ጥዕና ኮታስ ማህፀንሲ ብዙሕ ነገር እያ ገይራ ዋላ እኳ ኣብቲ ብዙሕ ፈለወርስ እኳ እንተዘይብልና ግን ኣብቲ ሓገዝ እንድሕር መፂኻሲ ንእሽተይ ሕጂ ጀመርት እኳ እንተኾና ብዙሕ ነገር ኣበርኪታ ብዙሕ ነገር ሓጊዝና ብሕጂ ዘሎ ከዓ ናይ መፃኢ ናይ ማህፀን ብፍላይ ከዓ ኣብዚ ዘለናዮ ማንቸስተር ናህና እንብሎ ቦታ ሒዝናስ ደቅና መፂኦም ቋንቋኦም ባህሎም ዝመሃርሉ ዓበይቲ ንኣብነት ልዕሊ 60-70 ኣለዉ ኣብ ክንዲ ኣብቲ ናይ ዓበይቲ ዝውዕሉ ኣባና መፂኦም ክዕልሉ ክስሑ ክፃወቱ እዚ እቲ መፃኢ ዕላማ ንረአን እዩ ግን ንዓይ ማህፀን ክንዲ ኩሉ እያ መቸም ወለንታዊ ስራሕ ክሰርሕ ከለካ ብዙሕ ነገር እዩ ድሕግዘካ ኣብቲ ከልበትበት ዝነበርኩሉ ግዜሲ ንዓይሲ ካብቲ ዝነበርክዎ ጭንቀት ንክወፅእ ንስኹም ኢኹም ኣባኹም መፅአ ክስሕቕ ክፃወት ክፈልጥ ክመሃር ከሎ ብርትዐ ተስፋ ካብቲ ዝነበርክዎ መሊሰ ክብርትዕ ኢኹም እሞ ማህፀን ቃላት ይድሓፀኒ ናይ ማህፀን ኣበርክቶ ንዓይ ንሰላም ማለት እዩ ቴንክ ዩ ሳምሪ ሓፍተይ ብጣዕሚ ቴንክ ዩ እሺ ፅቡቅ ሰላም ሓፍተይ ናይ ብሓቂ ተግባራዊ ዝኾነ ነገር ስለ ዝኾነ ነው ምስክር ምዃኑ ኣቶ ታደሰ ሚት ኣለኹም መስሊ ማህፀን ፍሉይ ነገር ዝገበረትለይ ጥራይ ክዝክር ፍሉይ ነገር ማለት እዩ ሓደ ኣብ ካልእ ግዜኦም ክረኽቦም ክላለዮም ዘይክእሉ ሰባት ተላለየ ኣለኹ ማለት እዩ ዓዲ እንግሊዝ እዞም ኩሎም ሲ ማህፀን ተዘይህሉ ኣይንፈለጥኮምን ኣብዚ ግን ኩላትና ስድራ ኮይና ማለት እዩ እዚ እቲ ቀንዲ ከም ውልቀ ዝኸሰብኮ ማለት እዩ ምስ ዝተፈላለየ ሞያ ዘለዎም ዕድመ ዘለዎም ነዚኣቶም ዕድል ምርካበይ ካብኣቶም ክመሃር ምኽኣለይ እዚ ዓብዪ ፀጋ ገይረ ዝወስዶ ካልእ እውን ኣብቲ 70 ዓመተይ ክኾን ከሎ ዝተገብረለይ ክብሩን ፈፂመ ዘይርስዕ ማለት እዩ ኩሎም ኣባላት ማህፀን ኣብዚ ፍሉይ መደብ ክገብሩለይ ከለዉ እዚ እውን ተፈፂሙ ካብ ማህፀን ዝተዋሃበኒ ከም ስድራ ቤት ናይ ማህፀን እዚ እውን ፈፂመ ኣብቲ ሂወተይ ሓደ ዓብዪ ቦታ ዝሃበኒ እዩ ካብኡን ቀፂሉ ብዝሓለፈ ዲሰምበር እውን ከም ብሉፅ ወለንተኛ ኣብ ሃገር ኔዘርላንድ ኣብ ከተማ ላይደን ኮይነ ምስ ተመረፅኩ እውን ኣብቲ ዌብሳይቶም ይኹን ኣብ ካልእ ከምኡ ኩሎም ኣባላት ማህፀን ወይ ፈለጥቲ ኣባላት ማህፀንን ዋላ ተዓዘብትና እውን ዝገበሩለይ እውን ብዙሕ ክስታሂቡኒ ስለዚ ከመስግን ጥራይ ደሊ ብዙሕ ከሲበ እዚ ከዓ ዝያዳ ንክቅፅል ክስታሂበኒ ማለት ስለዚ በዚ ጋጣሚ እዚ ናይ ፌስቡክ ፍሉይ ሰብ ኣይኮንኩን ግን ኩሎም እቶም እንኳ ሓጎሰካ ዝበሉኒ ብመገዲ ማህፀን ጌርካ ክብረት ሃብኩም ይብሎም ደጊመ ርሑስ ሓድሽ ዓመት ይጎረልኩም ክብል ከጥቀመላ ዝዓድል ሳምራዊተይ ምክንያቱ ኣክቲቭ ኣይኮንኩን ኣብዚ ፌስቡክ ተታደሰ ናይ ባሓቂ ሰብ እቲ ዝግብኦ መግለፅን ክብርን ክትቦ ከለካ ሓላል እዩ ስለዚ ኩሉ እቲ ኣብ ብማህፀን መንገዲ ረኺበ ትብሎ ወደለኹም ኩሉ ነገር ዝግባኣኩም እዩ ምናልባት ዝነእሰብኩም ተደይ ኮይኑ ማለት እዩ ስለዚ ንዓና ክብረት ይሃበልና ኣኽቢርኩም ንኣሽትኦም እዚኦም ኢልኩም ከይነዓቕኩም ምስ ኩሉ ብሉፅ ተመክሮኩምን ሓሳብኩምን ናይ ስራሕ ናይ ኩሉ ልምድታትኩምን ኣብዚ ምሳና ማዕሬና ልዕሌና ኮንኩም ትዋስኡ ከለኹም ንዓና ዝፈጥረልና ሓይሊ ቀሊል ኣይኮነን ስለዚ ብጣዕሚ ኢና ክነመስግነኩም ምናልባት ንተዓዘብትና ከነዘኻኽሮም ክቡራት ተኸታተልቲ መደባት ማህፀን ምስ መደብ ማህፀን ይኹም ዘለኹም ሎማዓንቲ ኣብዚ ዘሎ መደብና ምስ ኣባላት ማህፀን ብዛዕባ ሌላ ምስ ማህፀን ምስ ዝሓለፈ ናይ ስራሕ እዋን ዝነበረ ተመክሮ ንዘሎን ሕጂ ንዝመፅእ ዘሎ ራእይን ዕላማን ማህፀን ደላልን ዝገልጥን መደብ ኢና ንቅርበልኩም ዘለና ኣብ መደባትና ዝኾነ ይኹን ሓሳብ ርእይቶ ክህልወኩም እንተደኣ ኮይኑ ወይ ከዓ እንተደኣ ሃሊኩም ኣብቲ ታሕቲ ኣብ ኮመንት ሴክሽን ኣሎ ቴሌፎናትና ብኡ ቢልኩም ብምድዋል ብዋትሳፕ ብቫይበር ከምኡውን ኣብ ሜሴንጀር ኣብ ፌስቡክ ላይቭ ኣለና ሕቶታትኩምን ርእይቶታትኩምን ሓሳባትኩም ክትገልፁልና ትኽእሉ ኢኹም ስለዚ
ንሕና እውን ብዝተኻለ መጠን ሓሳባትኩምን ርእቶታትኩምን ክንምልስ ድልዋት ኣለና ናብቶም ተሪፎም ደለዉ ሓሳባቶም እንዳይሃቡ ክንሰግር ኢና እሺ ኣማን ሓወይ ኢድካ ዊጥካ ከየበልካ ከለካ ሕጂ ቅድመካ بحق I like it تقول زي لخي كان أربعة سمر حتى بتعمل بس رزي حتى مالت ما حتسن كتمس ولا مش عارف دخل كخلا حدا حدا جزء دخلنا مركي حط خل كتمس حدا حدا جزء وانا تس كحل فكت حدا حدا جزء مش الله ولا قال خد قال كقرب الكتمس فما يرجع كتمس عاد زي مدبني ما حسب يعني بز حسابات الله دس دول ما كيف دول مسابات كم مع أخي كم أخي كم مع السلام كم شما قديش ولا بعد تسفهم كنا زغربوا بزحت مش الله أبزسي قال أنا كسب كي غتوصل خنياتوس عايز سكفنا كم زي عم تقول سينا مركي سامر حفتي أبي تيك توك ولا قال زي حجي نحبر سبنا أتي أتغامى قرب دايركشن دخل يغير أنا تعارض أبزقن قال أنا قال إن شاء الله أنتوا يتعدي شفت متى وقال يتوني يعني ما لستي كل سب مع المياه بتمي يزغبت بتمي يوخا أفتاد اليوم تزاري يغير أبغى أخذ لغلا دس بلك معناته زغون السب مع المياه بتمي ينحر قال يتسو قال أنا كسب كاتوزو دخل كافت مياه وتسخا نحن بقى على استخزار بنحر جميركا كم حدا إكسبرت من حق تكون جميركا قل كيف حكاي يدخلون يا أيوة حكي يكون نقر حجي كابكم وأنت يدخل مثلك بتعامخا أو كم دزيو معينات كم دنيا ما حسن قالوا ولا بقى العرس نحب تزارب خلو أبكم غير كم زراب أقعد أسمع معاني بزن قبرو زلنا إز قبرو زلهم سخن فلك هذا كنستيو لو مدا يكون أنا بحبرات سبنا هذا كنستيو خمرحة من سخن كان الليدر شكون كان نزل زلهم وطلعوا قالوا كابزرات كن قال لنا نقر أسفيق كنا كنا صنعت تصفى قبر زي أخو الزلال مر ولا حتى ما انتهي مخبر حاسس إن بتتقبرنا نيش تي حتى نطبخ أنا يتخوني سخن زقبر كنا بزح لحق يوم زجيرنا خلنا بالكنا عسو كتاب لنا خمس خيط وصلنا خمس لايف أمان حاوي كلاتنا نتملى أنا كله تبركته كله نيشتي تنن نيشتي تبركت كايت عابس اللي تفطر وين نيشتي تدا قميت كايو حدا عابد مثل دخوت سلازي تي نقبرو دلنا أنا كل سبب أي نعانيو كم بحلالو نيشتي انتي بحال يعني نيشتي تنعك أمن ما أزنك تكون تغلع كلنا دا أنا تي أمركته دا أخذ ولا يتخلني كلاتنا تملالاتينا كلاتنا دم حسابنا اندهافنا نترددنا نتمهرنا ننخيل سلازي ناي بحق خمس جانا له تتقبروا لهم كلاتنا معت ودم قال انت وعين زبيت نديبلو كلاتنا عم حاجة مثل ناي مهتن بزح سرح زيادة بلكي حجي فلتاني نيرا شديتي على وضح اوكي اعود حاوي نبها كلمة ما تايد دي هم كله مالتي أنا كحق حش أبزي نحلف عمد كل تشان 23 بفلاي كور حشدشته أفرق مالتي فرق زعمت واحد زبالة تصادفه إنيرني بسنكي قال معرو إذا خيت ناي تمهرتي كم ناي كوتشين قلم مالتي سلازي بزح كم تقدمو زنبرة أي بركة كون ويا تمهركون بهال يكال مالت سلاز بزح أو قطة بيقبعني بحافظ شاقن كنت مهاري خاتمت نابز مالتي سوني تراخب ديسكاس تقبر كم زدي حاش تبهال شعو مليسك أخت عبتو وزمت سوني نقبرو مالسن حمس مكراب سوني نقبرو علالات وترو سوني حسابيو بتعمي زمركا مالتي دحراب زوصي خاني نتز حسب كاية تبل سلازي ما نم انتاي قبل كم زلو وين انتاي قبل كم زلو خاني نزراربينا سلازي اوبن ديسكاشن تغيرو من انتاي قبريو قلا تو هايدي يسألنا حج كميك خيط كم زخيل حدا تيم مالتي حدا محبر حدا قجل خمي كم خيط كم زغل بقبري نحايا العامتات كنا مهار ثاني هنا بزحات سبات كم ناي كلها يبلوهم هونو هو تانات كاتا محسن يبلو خايم مالتي قالت الحق هو تقول مالتي سلازة أبزين تمرتي وصلوا من قال يوم قال مالتي بالكعب تمرتي مالتي مغنيات بزحات كيلاتات بزحات حكايم بزحات نايسنا عمرو كيلاتات سلازة موسو بيت تمرتيو
በአንጻሩ ንሶም እዮም ዝያዳ ዘገልግሉ ማለት እዩ ግን ንሶም ንኸገልግሉ ኦፕን ዝኾነ ዝያዳ ንዝኾነ ነገር ክግበር ከም ዝኽእል ኣብዚ ሕብረተሰብ ተርእየካ ማለት እዩ ማህፀን ብጣዕሚ ደስ ትብለኒ ዘፍክራ ማለት እዩ ثانك يو عبد حوي دكتور سامي نباها خمتي ببزحي بزي مدوات زي مدوات مهتن ببزحي عندهم كينكا أبال مهتنيخا عندهم كينكاون موياوي كبر دخانة موياوي أبركتو غيركا بزح عبريتها خباها رغيبنا إنا بزح دينا استوعل لهم زنبرنا نقرات كنا استوعلن كمن خلتن غيركا نايخا سكي نسخاها كاب مهتن انتاي ربيحكا كاب زحلفة زلكات أو لحتا انتايو مس مهتن مس بعزوناي مهتن أول سامري كم كله زلو مهتن حدا أبي بلاتفورم يو أي كوميونيتي بلاتفورم يو أنا بمويا ريسيرشر مصنعتي سرحية يونيفرسيتي سارة جي بوزح جزء مصنعات انتاي زغبرك حدا كمزي باراشوت جورناليزم دو لا ابزيت فلطوات خير مو ريبورت غبر بخا كوما عينت سمعكاي ما تصنغنتي تسرحو ነገር ኣብ ኮሚኒቲ ይወርዶ ኣብ ሕብረተሰብ ይወርዶ ከም ዝበዓል ዕቢት ክሎ ጸርሑ ከዓ ይሄን ትባሃል ሓድሽ ሓሳብ ተመንጩ እዚታት ነገር ማለት ስለዚ ኪኖ ዝውን ማህፀን እንታዩ ናይ ሶሻል ኔትወርክ ቦታ ከምዚ ሰላሚና ክብሎ ጸልሐት መብዛሕትና ዘለና ዘይተጋገየ ብሰንኪ ማህፀን ኢና ተላሊና ካብ ዝወፃእ ካልእ ካንፈልጦም ሰባት ኣለ እጂ ሞራል ትዋሃብ ኢኻ ትደጋገፍ ኢኻ ሓድሽ ሓበሬታ ትረክብ ኢኻ ካብ ትህቦ ንላዕሊ ዝተወስደ እዩ ዝበዝሕ ማህፀን እጂ ኣነ ብኸምኡ ዝሪኦ ካልእ እታ ማህፀን እንታይ እያ ትበርክት ዝብል ሕቶ ዝበዝሐ ነዚ ኮሚኒቲ ዝዕዘብ ሰብ ክምልሶ እንተተገበአ ከምዚ ዕቤት ክብሎ ፀርሐ ግን ኣብቲ ማህፀን ርኤካ ከምዚ ርኤካ ኢሉ ሰብ ከዓ ናብ ተመክሮ ዝህበካ ኣሎ እጂ ብናተይ ርድኢት ብዛዕባ ትገብራላ ብዙሕ ሰብን ይመሃር ኣሎ ካብኡ መፂ እውን ታንቶይ ዝበልናዮ እቲ ናይ ሳይን ፖስት ኣሎ ኣብ ማህፀን ዝረኣዮ ሰብ እሶብ ብዛዕባ እዚኣ ዛረብ ነይሩ እንታይ ደኣ ገለ ትብሎ እሞ ሊንክ ዶ ክገብረካ ኣጋጣሚ ሎሚ ፅኒ ሓንቲ ብዛዕባ ቆልዑ ገለ ተዛሪብና እሞ ናብ ተስፎም ዶ ሊንክ ክገብረክ ናተይ ከይውሕደክ ኢለን ተስፎም ቴክስት ገይረሉ ስለደለ ኢልኒ ሰዲደሉ እጂ ከምኡ ጌርካ እውን ሊንክ ትገብር ኢኻ ንሰባት ማለት እዩ እጂ ማህፀን ብጣዕሚ ኣገዳሲት እያ ኣነ ኣብ ባዕለይ ካብቲ ብዙሕ ሓበሬታ ዝረክበላ ብዙሕ ሓሳብ ዝረክበላ ማህፀን ከም ፓርትነር የድርያ ይባላ ኣነ ብዙሕ ከዓኒ ንዓይ ትሕግዘኒ ኣብ ዝገብሮ ናይ ኮሚኒቲ ስራሓት እሺ ናይ ባሕቂ ኣዝዩ ፅቡቅ ምስክርነት እዩ ፅቡቅ ዝኾነ ማለት ሲ ነቲ ኩላትና ነቲ ዝገበረልካ ወይ ግበረሉ ወይ ንገረሉ ዝበሃል ባህል ኣሎ ካባና ናባና እዩ ከዓ ከምዚ ካባና ናባና እቲ ንሕና ንህቦ እዩ ድምለሰና ደሎ እቲ ንሕና ንረብሖ ደለና ኢና ካብ ካልኦት ንረክቦ ደለና ወይ ከምኡ እቲ እንካን ሃባን እቲ በቃ ናይ ባሕቂ ንልበኻ ዳዕግብ ኣዝዩ ፅቡቅ ዝኾነ ኣካይዳን ፅቡቅ መንፈስ ደለዎ እንታይ ዝበሃል እዩ መንገድን እዩ እስኪ ሩት ምናልባት ሓሳብኪ ሃብክናን ኣለኺ ብዛዕባ እዛ ክንብላ ፀንሕና ሩትላደ ሲሳይ ሓቲትክያ ነርኪ ሲሱ ኣለኺ ሶሪ እዚ ስክሪን ናተይ ሲሳይ ሓፍተይ ሶሪ ሲሱ ሰምዕኒ ተሃለኺ ኣላደ ውፅእ ኢላ መለስ ሲሳይ ሩት ኣላ ድሓን መስለኒ ሩት ኣለዋ ሩት ሃሎ ኣለኸ ዲኸ ትሰምዕና ተሃለኺ እዛ ሕቶ እንተኣ ሰሚዕካ ፀኒሕኪ ኮንኪ እዋ ከሰምዕ ፀኒሐ ኣነ እኳ ከምዚ ዝበልኩኹም ሓዳሽ የደለኹ ሕሳብ ሕጁን የዋህልል የደለኹ ግን ንእሽተይ ሓሳብ ክህብ ኣብዛ ዝብለዋ ፀናሕኩም እያ ናይ ማህፀን ተራ ዓብ ነገር እዩ ንኣብነት ሕጂ ኣን ባለማይ ኣብዚ ናይ ቆልዑት ዝኸድናሉ ፕሮግራም ድነበረ ናይ ሓድሽ ዓመት ብቀረባ ብኣካል ዝተዓዘብኳ ማለት እዩ ብጣዕሚ ፅቡቅ ፕሮግራም ነይሩ ኣነ ንባዕለይ ሓዳሽ እየ ንማንቸስተር ብዙሕ ሓበሻ ኣይፈልጥኒ ሽዑ ምሸት ግን ብዙሓት ሰባት ተላልየ ኣነ ጥራሕ ደይኮንኩስ ኣነ መሓዙት ገይረ ወደይ እውን ቆልዑ ተላልዩ ስልኪ ቴሌፎን ተላዊጥና
ፅቡቅ ኔትወርክ ገይረ መፅአ ይሽገር ነይረ ኣነ ኣብዚ ሰብ ብዙሕ ስለዘይፈለጥኩ ሓበሻ ማለት እዩ ከማይ ትግርኛ ቋንቋ ይዛረብ ኣብዚ ከተማ ሓዳሽ ኣብኡ ብጣዕሚ ተሓጒሰ ብዙሕ ሰብ ፈሊጠ ብዙሕ ሰብ ተላለየ መፅአ ብቀረባ ኣነ ባዕለይ ዝተሳተፍኳ ማለት እዩ ብዙሓት ሰባት ከዓ ሓገዝ ከም ዝረኸባ ኣብቲ ካልእ ቮለንታር ዝሰርሕሉ ቦታ ድመፃ ማለት እዩ ሓገዝ ከም ዝረኸባ ዝኾነ ሓበሬታ ተሓቲተን ከምዚ ለዋ ማህፀን ኣብኡ ሕተቲ ገለ ክብላ ንኸልዋስ ብዙሕ በኦም ኣበርኪቶም ደለዉ እዞም ኣሕዋትና ብዙሕ በኦም ሰሪሖም ደለዉ ኢለ ማለት እዩ ሕጅስ ወላ ኣነ እውን ክሕብረን ከለኹ ከምዚ ሎ ዝኾነ ሓገዝ ተደሊኸን ንፈልጦ እንዲና ገለ ይብላኒ ምሻሎ ደስ ዝብለካ እዩ በቃ ናብዚ ቦታ ኺዳ ገለ ክትበን ክርክስ ወይ ንፈልጦ እንዲና ንሓትት ኢና ንሽሻይ ንፈልጣና ንሰላም ሕግዛና እየን ገለ ክብላካ ከለዋሲ ብጣዕሚ ደስ ዝብለካ ማለት እዩ እዚ ኣነ ብኣካል ዝተዓዘብኳ ነገር ብዙሓት ሰባት ተረባሕቲ ኮይኖም ኣለዉ በተለይ ኣብዚ ደለናዮ ከተማ ማለት እዩ ብጣዕሚ ፅቡቅ ሓዳሽ ግን ናይ ከምዚ ናይ ነዊሕ ዓመታት ተመክሮ ደለክን ከምኡ ዓይነት ምስክርነት ክርዳእ ክሰምዕ ፀኒሐ ናይ ባሕቂ ብጣዕሚ ደስ ዘብል እዩ ሩት እዚ ንባዕሉ ዓብይ ነገር እዩ መስተሮ ትፈጥር እዩ ሰብ ምፍላጥ ሰብ ምልላይ ምስ ሰብ ምውሳእ ከምኡ ክትራኸብ ምኽኣልሲ ቀሊል ነገር ኣይኮነን ብፍላይ ዘለና ናይ ስደት እዋን ናይ ባሕቂ ፅቡቅ ሂሩት ሓፍተይ I think ሂሩት የላን መስለኒ ምናልባት ኣነ ንእሽተይ ምስክርነተይ ክብ ተኽኢለ ሰላም ሓፍተይ ይፍቀደለይ ዲ ከምዚ ዝበልናዮ ዓንተይ ምሽ ማህፀን ብዙሕ ነገራት እንዳጠቂማትና ዝዓበየት ኔትወርክ ማለት እዩ ከምዚ ኩዊክ ኣክሰስ ዝደለኻዮ ዓይነት ሓበሬታ ኣይትጭነቐሉን ኢኻ ኦፍኮርስ ሓበሬታ ቀረባ እዩ ብዚ እዋን እዚ ብፍላይ እዚ ናይ ኤኣይ ገለ መለሲ ግን ፐርሰናላይዝድ ንዓኻ ዝውክል ንሕብርኻ ንካልቸር ናትካ ዝውክል ነቲ ናትካ ኩሉ ነገርካ ዝውክል ትቕምሳኻ ከማኻ ደሎ ሓውኻ ካብ ሰብ ኢኻ ክስታይ ትገብር ሕጂ ኣብ ማህፀን ብመንገዲ ማህፀን ተላልኽዋ ሓደ ሓዊ ኣብዚ ምስ መፃኹ ማለት እዩ ኣብ ካናዳ ምስ ካልእ ሰብ ሓፍተይ ላይክ ሕሰብ ከምዚ ሓወይ ሓፍተይ ምባሃል ንባዕሉ ሓፍተይ መፅኣ ኣላ ተላለይዋ ተላለያ ምስ ተባሂሉ ማለት እዩ ኣላሊኒ ምስቲ ኣብዚ ደሎ ጋዜጠኛ ኢሳቅ ኣብርሃም ነዊሕ እዋን ኣብ ዜና ናይ ኣብ ኤርትራ ማለት ዝሰርሐ ተላሊና ብመንገዲ ዝሓውና ማለት እዩ ብድሕሪኡ ምስኡ ክንዕልል ጀሚርና ኣዝዩ ዝተቀራረበ እንታይ ይበሃል ሆቢ ወይ ድዝምባለ ስለ ዘለና ኣጋጣሚ ንሱ ኣብዚኣ ሎካል ምናልባት በዚ ኣጋጣሚ እውን ነቲ ስራሕ ነግሮ ነቲ ዘይፈለጣ ነዛ ላይቭ ስትሪም ናይ ኤፍኤም ራድዮ ናይ ሎካል ናይዚ ከተማ ግን ኣብ ሙሉእ ዓለም ብላይቭ ስትሪሚንግ ትኸይደ ጀሚሩ ነይሩ ቮለንቲር በይኑ ኮይኑ ብድሕሪኡ ብዝገበርናዮ ዕላል ማለት እቲ ናትና ዓላማት ናትና ሆቢ ሓደ ዓይነት ተመሳሳሊ ብምንባሩ ቦቢለ ናብቲ ስራሕ ተኣትየ ማለት እዩ ናብቲ ናይ ከይተረዳእንስ ናብ ጋዜጠኝነት ገፀይ ከይደ ሕጂ እዚ ካብቲ ዓብይ ማለት ዓብይለ ብመንገዲ ምክንያቱ ብኡ ድሕሪኡ ሽዑ ንሱ ከዓ ኣብ ማህፀን ዝነበረ መደባት ርዩ ቁርብ ንእሽተይ ነገር ክገብር ከበርክት ከም ዝኽእል በቲ ዘለኒ ድሌት ስለ ዝተረድኦኻ ነቲ ዕድል ከፊትለይ ማህፀን በቲ ኔትወርክ ሓጊዛትኒ በቲ ድማ ኣብ ውሽጠይ ንዝነበረ ፅቡቅ ነገራት ንኸውፅእ ሓጊዛትኒ ሕጂ እታ መደብቲኣ ከባቢ 4 ወርሒ ኣብዚ ከተማ እዚ ብዙሕ ሓበሬታ ብዙሓት ሰባት ዝራኸብላ ናይ ሓበሬታ ማዕከን ኮይና ኣላ ማለት እዩ ንዓይ ዓባይ ነገር እዚኣ ኩሉ ግዜ ክዛረበላ እውን ክነብር እየ ማለት እዩ ስለዚ እዚኣ ትመስልና እቲ ምስክርነት ሰዓትና ኣይ ቲንክ እንዳተወደጥ ትኸይድ ኣላ ሰላም ሓፍተይ ብዛዕባ መፃኢ መደባት ናይ ማህፀን ራእይ ማህፀን እንታይ እዩ ሲሳይ ተመሊሳ ኣላ ናብ ሲሳይ ሓፍተይ ኦኬ ተሰምዕና ፀኒሕ ክትሕቶ ናባ ክኸብላ ፀኒሕ ክዲኻ ላህዶ መልኪ እሺ ሲሳይ ብጀካቲ ኣባል ማህፀን ምዃንኪ ብዝተፈላለየ እዋን መፂኺ ኣብዚ ሓሳብኪ ተካፍሊ ሞያዊ ኣበርክቶኺ ክትህብና ፀኒሕኪ ኢኺ ንስኻ ከም ሰብ ካብ ማህፀን እንታይ ረቢሐ ትብሊ ንማህፀን እንታይ ብኸመይ ትገልፅያ ማህፀን ደኣሞ ንዓይ ትግራይ እንጃ
مالتي سبلي بقى آخر حسبنا كي حالمنا ما ينوعلنا إن حدرني نازل لنا وزوان زي أنا مستحبرة تسويكم مسرح قبل جمنا ويحجرندي جنكا مثلا نفتي ندقلو صاحني مبارك كذا تسرحي سوي مثلا إنبر أنا أي وزن يعني سوي فلت إنبر أنا أي فلت أنا نسوي كذي نعي ብዙሕ ነገራት ሕብረተሰብና እቲ ድመፀና ክመፅእ ክእል እንድዩ እቲ መፅኡ ሓገዝ ድዩ ኣፍልጦ ድዩ ክመፀካ ድኽእል ኣሎ ክመፅእ ከዓ ዘይክእል ብዙሕ ከዓ ኣሎ ርሑቕ ዘሎ ከዓ ሰብ ሕጂ ብማህፀን መንገዲ ገርና ዝተፈላለየ ሓበሬታታት ድዩ ኣፍልጦ ድዩ ትምህርቲ ድዩ ክወሃበ ድከኣል መንገዲ ትፈጥር ዘላ ቪርቹዋሊ ስለድኾነት ኣገዳሲት እያ ማህፀን ንዓይ ማህፀንሲ ተጠፊአ በለ ክትብለኒ ገለ ውስጥኻ ክትንፍሶ ትደልዮ ነገር ኣለካ እንድዩ ድውል ኣቢልካ ንምስ ኣባላት ትማኸረሉ እንታይ ተገበርና ሓይሽ ትበሃሃለሉ እዚኣ ቶፒክ እዚኣ ኣድላይት ኮይና ትስማዓኒ ንሕብረተሰብና ትብለሉ ሰው ኣብ ዝተፈላለየ መዳያት ብሕጂ ከዓ ዝበለፀ ብዙሕ ንገብረሉ ዝረኣየኒ ነገራት ስለ ዘሎሲ ማህፀን ስንዓይሲ ኩሉ ነገር እያ ስድራያ ካልኣይቲ ስድራያ ካልኣይቲ ከም ስራሕ ከይኮነ ከምዚ ከም ትቅድም ኮሌክቲቭ ሊደርሽፕ ዝገበርናዮ ተታሽሙና ንገብረሉ ስለዝኾነሲ ብዙሕ ነገር ያና የቀኒየለይ ሳምሪ ቴንክ ዩ ናይ ብሓቂ ካልኣይ ስድራ ንዓይ ከምኡ ይስማዓኒ ሕራይ ሰላመይ ግዜና ትኸይድ ኣላ ኣሕፅር ኣቢልኪ ናይ መፃኢ መደባትን ዕላማን ማህፀን እንታይ ኢና ክንፅበ ኣብ ቀረባ ናብ ርሑቕን መፃኢ ብዛዕባ ኣብ ካብ ማህፀን هاي سامري اسكاي شير كدبر ويب سايت نامو ماشي بلاي مهتن بيتي فيرتشوال درجة كله زي نايو عرصتات يلا بأكل جن عبزيز متدرب في لاي كده شميسان 4 بستفعل عليه ሓገዛት ካብ ዝተፈላለየ ኦርጋናይዜሽን ኣብ ቤተሰብ ዘተኮረ ብፍላይ ከዓ ኣብ ደቂ ኣንስትዮናን መንእሰያትናን ወለዲ ዘተኮረ ኣብ ናይ ጥዕንኦም ከምኡውን ናይ ኣካላት ምንቅስቃስ ካልቸራል ኢንቴግሬሽን ከምኡ ከዓ ኣውቲዝም ንዘለዎም ዝተፈላለዩ ፕሮጀክታት ክንምድብ ኢና ክንራኸብ ኢና እዚ ንዓመት ድኸይድ እዩ እቲ መጀመርያ ንጅምሮ ካብ ጃንዋሪ ጀሚርና ክሳብ ፍርቂ ወርሒ ብዛዕባ ናይ ጥዕና ኣመጋግባና ብፍላይ ኣብ ቆልዑት ናይ ኣብ ንበይነን ዘለዋ ኣዴታት ብፍላይ ድሽገርኦ እንድሕር ኣሎ ኮይኑ እቲ ኣመጋግባ ኣብ ደቀን ንግሆ ቁርሲ ብፍላይ ከዓ ብዝተፈላለየ ቤት ትምህርትታት ካልኦት ኦርጋናይዜሽን ድበፅሖም ሓበሬታ እንድሕር ኣሎ እቶም ቆልዑት ዝተፈላለየ ሽከራዊ ነገር ብምብላዕ ኣብ ናይ ዳያቤቲስ ኣብ ንእሽቶ ቆልዑት ዝረኣየሉ ግዜ ስለ ዝኾነ ኣብዚ መፅእ ዘሎ ኣዋርሕ ከመይ ጌርና ንደቅና ብቐሊሉ ብዝተፈላለየ ሞያውያን ኣዳሊና ኣለና ብፍላይ ከዓ ኣብቲ ናይ መግቢ ኣሰራርሓ ማለት እዩ ከምኡውን ኣካላትና ምንቅስቃስ ከምቲ ዝበልናዮ ዝሓለፈ ዓመት እውን ጌርና ነርና ብዙሓት መንእሰያትና ስለ ዝደገፍዎ ንዕኡ ከም ብሓድሽ ተዳሊና ሳዕሳዕቲ ብምድላው ሰሙናዊ ዝኸይድ መደባት ክንገብር ኢና ደኖ ብዚ ከዓ ሲሳይ ሓፍተይ ትምልእዮ ነገር እንድሕር ኣሎ ኣብዚ ንዓና ዝድግፍና ማንቸስተር ሲቲ ካውንስል ከምኡውን ኤንኤችኤስ ማርቲን ክራፍት ከምኡ ሹርስታት ናይ ቆልዑት ሄልዝ ዲቨሎፐርስ ዝሕወስሉ ኮይኖም እንዳመፁ ነቲ ናይ ትምህርቲ ዝህቡና እዮም ከምኡውን ኣብ ሕብረተሰብና ብዙሕ እኳ የለን ንብል ኢና ኤፍጂኤም ምክንሻፍ ዝረአየሉ ስለ ዝኾነ እሱ እውን ኣዌርነስ እንህበሉ መደብ እውን ኣለና መቸም ንዓመታ በድሕሪኡ ንዘሎ ከዓ ከምቲ ኣቀዲመ ዝበልክዎ ናህና እንብሎ ሰንተር ጌርና ኩልና ሕብረተሰብ ብሓደ እንሰርሓሉ እዘይ ካብ ኩሉ ነገር ወፂና ማለት እዩ ነቲ ንዓና ዝሓስየና ዘሎ ማሕበራዊ ጉዳይ ስደት ጭንቀት ከመይ ጌርና ብሓደ እንፈትሖ እዚኣ ክብል ዝደሊ ንዝመፅእ ዘሎ መደባትና ከዓ ብፍላይ ከዓ ኣብ ማንቸስተር ንዘሎ ሕብረተሰብና ብሓደ ኮይና ከምቲ ንብሎ ኣብዚ ኩላህና መራሕቲ ኢና ካብ ደቅና ጀሚርካ ማለት እዩ ሰብ ክፍጠር ከሎ መራሒ ንእሽተይ ቆልዓ ዋላ
ሓሳብ ክብል ክኽእል ክመርሕ ይኽእል እዩ እሞ ምፁ ብሓደ ኮይና ነቲ ዘሎ ሽግራትና እንተፈቲሕናዮ እዩ ክፍታሕ ዝኽእል ማንም ሰብ ክፈትሓልና ይክእል ንሕና ጥራይና ክንፈትሖ ንኽእል ሽግራትና ንሕና እንድሕር ኣብቲ ማሕበራት ዘሎ ኣቲና እንድሕር ነጊርናዮም ኢና ናህና ፀገምን ሽግርን ክርድኡልና ዝኽእሉ እሞ ናፍቲ ዘሎ ሕማቅ ጎንታትና ኣይነተክር እቲ ፅባቐና ይበዝሕ ሕብረትና ይፅብቕ እሞ እዚኣ ክብል ዝደሊ ይቀኒለይ ሳምሪ ሓፍተይ ናባኺ ሲሳይ ሓፍተይ ሳምሒ ሰላም ሓፍተይ ከምቲ ዝበልክዎ ብዙሕ ነገራት ዘለና ሕጂ ብዶክተር ሳምሶን ክመፀና እዩ ኣብ ጃንዋሪ ድሕሪኡ ከዓ ኣገን ኣተካይዳና ምስቲ ኣድላይ ዝኾነ ኣብቲ ሕብረተሰብና ነቲ ሕብረተሰብና ይጠቕሞ ይንብሎ ነገራት ኢና ማህፀን ንቅድሚት ክተምፅእ ዘለዋ ኢለ ይኣምን እየ ኣምሹ ሰላም ኩሎም ኣብዚ ምሳይ ትኾኑ ይመስለኒ ከምዚ ዝረአየን ዘሎ ሕጂ ብዚ እዋን እዚ ንዓዲ እንግሊዝ እንድሕር ክንዛረብ ኮይንናሲ ብዙሕ ወረቐት ይረክብ ኣሎ ሰብ እቲ ሕግታት ዘይምፍላጥ እቲ ብዛዕባ ገዛ ብዛዕባ ዝተፈላለየ ነገራት ኣሎ እሞ ዲሳቲታት ከኢላታት ረኪብና ብተወሰነ መንገድታት ገና ነቲ ሰብ ኣፍልጦ ክንቦ ከይንከራተት ኣለክሙ ብዙሕ ላዕልን ታሕትን ኣለዎ እሞ እቲ ሰብ ፈሊጡ ተፀኒሑ ግን ነቶም ኣሕዋትና ክንሕግዞም መንገዲ ብዙሓት ስደተኛታት ገና ወረቐት ዘይረከቡ ኣብ ሆቴላት ኣለዉ ብዙሓት ዝጭነቁን ኣብዘይ ዘይሓሰብዎ ናይ መንፈስ ጭንቀትን ገለን ዝገብሩ ኣሕዋት ስለ ዘለውና ብከመይ ገርና ንሕና ከዓ ኣብርክቶና ንቅርብ ዝበሃል ዘረባታት ዕላላት ጀሚርና ኣለና እሞ ኣምላኽ ሓጊዙና ከዓ ብድካ ኣለና ኣምላኻት ንዓኻትኩም ሒዝና ምስ ካልኦት ከዓ ሒዝና ኣሕዋት እንታይ ንገብር ከመይ ንገብር እንዳተመካከርና ከዓ ናክቲን እቲ ቪርቹዋል ንገብሮ ሓደ ነገር እንጂ እቲ ፊዚካሊ ከዓ ክንገብሮ ንኽእል ብዙሕ ነገራት ኣሎ ነቲ ስፔሻሊ ነቲ ብሕጂ ዝመፅእ ብዙሕ ስደተኛታት ይብል so obviously ከምዚ ሰላም ትሪኦ ዘላችሁ ፖስተር ሳምሶን ምስ ሓፍትና ሽማኳት ተዳጊ ኣዘክርኒ ሰላም ሓፍተይ ዶክተር ሳምሶን ምስከ ይግለፀልና ዘውዲ ምስ ዘውዲ እስከ ግለፀልና ሳምሶን ሓወይ ብዛዕባ ምንታይ እዩ ኣብኡ ከለካ ትራቢልካ ኣዋ ዳርጋ ኣብኡ ኮ ተጠቂሱሎ ግን ብሓፈሻ እንታይ እዩ ሓደ ሓደ ከምቲ ዓንተወይ ዝበልክዎ ዝገበርናዮ መፅናዕትታት ኣሎ ብዛዕባ ከመይ ጌርና ናብ ስደት ተዋሂድና ክነብር ንኽእል ብዛዕባ ስድራ ቤታት ብዛዕባ ቅንውዕ ብዛዕባ ዓመፅ ኣብ ርእሲ ደቂ ኣንስትዮ ማለት እዩ ሕጂ እዚታት ከመይ ጌርና ናብቲ ሕብረተሰብ ኣውሪድና ንዝትየሉ እንታይ ዓይነት ሽግራት ከም ዘለውካ ኣፈናዊ ዝኾነ ሓበሬታ ረኪብና ኣለና ግን ክሳብ ክንደይ እዩ እንታይ ክንገብር ኣለና ከም ሕብረተሰብ ክንዘራረብ ክንክእል ኣለና ሽግራትና ክንፈትሕ ሓንቲ ወይ ኣብዛ ናይ ማህፀን ኣቐሚጥካ ዝነበርኪ ኣላላባ ሓንቲ ፕሮቨርብ ዝኾነ ሽግር ከም ንእሽተይ ከም ዓብ ጌርካ ክትሪኦ ኣይትኽእልን ኢኻ ምክንያቱ ናቱ ዝኾነ ሓስያ ኣለዎ ግን ተዘራሪብና ተረዳዲእና ተመያይፅና ጥራሕና ክንፈትሖ ዘለና ሕጂ ካብቲ ዓንተወይ ዝበልኮ ኣብ ክንዲ ኣብ ወረቐት ኣቐሚጥናዮ ሰብ ኣንብቦ ጥራሕ ንብል ኣብ ሓደ ሓደ ከተማታት ከድና ምስ ዘለዉ ፓርትነራት ኣብነት ኣብ ማንቸስተር ማህፀን ንብል ኣለና ካልኦት እውን ኣለዋ ከመይ ጌርና ምስኦም ተዋሂድና ነቲ ሕብረተሰብ ኣብ ምንቃሕ ኣበርክቶና ንገብር ኢና ንብል ዘለና ኣነ ኣለኹ ዘውዲ ኣማኒኤል እውን ኣላ ከምዚ ስልዋ ዘለኹ ኢንፋክት ምሳና ያላ ንበር ኣብቲ ቅድም ነቲ መፅናዕቲ ኣብ ግደ ዘበርከተት እውን ሸዊት ኣላ ሕጂ ሸዊት ግን ኣይትመፅእና ማንቸስተር መሰረቱ ስሲ ማለት ትርከብላ ከመይ ጌርና ኣብ ሕብረተሰብ ዘሎ ኣቲና ተዋሂድና ዕውታት ኮይና ክንነብር ንኽእል እቲ ናይ ፋሚሊ ሕቶ ብፍላይ ከዓ ዓመፅ ኣብ ርእሲ ደቂ ኣንስትዮ ኸ ኣብ ከመይ ደረጃ ኣሎ ከመይ ጌርና ክንፈትሖ ንኽእል ኣብዚአን ዘተኮረ ኢና ክንዘራረብ ማለት ብጣዕሚ ፅቡቅ ናይ ባሓቂ ዕውት ዝኾነ ኢቨንት ክኾነልኩም ድማ ናይ ባሓቂ ይምነ ብመፅናዕቲ ዝተሓገዘ ተግባራዊ ዝኾነ ሓሳብ ስለ ዝኾነ ኣዝዩ ተባባዕ ዘለውን ንመፃእውን ብዙሕ ኣብነት ክኸውን ዝኽእልን ኢለ ኣምን ኣዝዩ ዕውት ዝኾነ እዋን ክኾነልኩም ድማ ብልቢ ይምነ እሺ ኣቶ ታደሰ ምናልባት ኣብዚ ናይ መፃኢ ራእይ ናይ ማህፀን ናይ መፃእ መደባት ዕላማ ምስቲ ዕላማ ናይ ማህፀን ኣኺሉ ስለዘኾነ ከይደ ከብዙሕ
ሳምራዊተይ ኣብታ መጨረሻ እንታይ ኣኽብል ብዙሓት ተዓዘብቲ ኣለውና يوا 10,000 followers አለው ኣሎ ዝብል ሰሚዕና ስለዚ እንታይ እዩ ዝብል ኣነ ነቶም ሰማዕትና ማለት እዩ ነቶም ናይ ብሓቂ ሰማዕትና ዘለዉ ኣብዚ መደባት ናይ ማህፀን ክሳተፉ ንሳቶምን ዝፈልጥዎም ሞያውያን ድዮም ክኢላታት ድዮም ባዕላቶም ናብዚ ንክመፁ ክዕድሙልና ማለት እዩ እዚኣ ክብል ደሊ ምክንያቱ ናይ ኩሉ ካብ ኮነ ካብዞም 10,000 ዘለዉ ንሳቶም ዝፈልጥዎም ሞያውያን ድዮም ክኢላታት ኣብዚ መፅኦም ንክሳተፉ ኣብቲ መደባት ብወገኖም እውን ዓደምቲ ክኾኑ ማለት እዩ ይከታተሉ ኣለዉ ንማህፀን ስለዚ ናቶም ስለዝኾነ ናይ ኩላትና ስለዝኾነ ከምዚ ጌርና ብሓባር ንኸነዕብዮ እዚኣ ጥራይ ክብል ይደሊ ማለት 2024 እዚ ክፅበየ ካልእ ግን ያ ነለይ ምስቲ ግዜ ሳምራዊተይ እሺ ዓቕቢት ኣማን ሓሳብ ኣብዛ ክንብላ ፀናሕና ናይ ራእይ ማህፀን ማለት ኩላትና ከም ዝበልናዮ ኮሌክቲቭ ሊደርሽፕ እዩ ክንበፅሖ ንደሊ ነገር ኩላትና ንፈልጥ ኢና ብመንገዲ ማህፀን ወይ ማህፀን ክትበፅሖ ንደሊ ኣብዚ እንታይ ሓሳብ ኣለካ ዓዊት ሓይና ባኻ ክቅድመካ ኣማን مقدمة واقف تعب أغويتك اوكي وين لابتي أكايد أبتي كل جزيتي leadership بكاتي رأي نسيو نتسبز عدم سبات هيكونن مالتي سبق مدبات حساب استسرحي سبات ككتاتلو ويم مالتي سلازي تغندي تزعب يسرح أبتي مدلاوات وي انتاي تقبر كم تزعن حكفوت انتغينو مراحتكم وصيهم ناتو خيلاتاتكم وصيهم تقدلت ناتوها ممصو ما يترفمني مالتي سلازي بزحات كا يقلقلوا له يمسمع لنا سلازي انا كا زياده حابي اللي زغل ناي زعبيني مصنعتي يكون تسخلو نمغبار تدالي لكم مالتي كساب حجي كمزي لهم زغلغلو اب استفلالي عد خوينم مالتي نشتي غزي هاليوم دكتورات اب ناي استفلالي عود خيلاتات كا بتعمينا نمسجن مخنياتو زخيدو زلو نسم مخانم مالتي زمت بتخاتلتي رئيتو ها أنا مقبي مخنياتو كمين تاكن قبل لنا تاك خنوقد كنكلا لنا عبز رئيتو يمسي سلازي زيادة قاعي لا زبيا أبزي كلتشان 25 مالتي من البات دحري وكلتشان 20 عبي مالتي عبيت خالوت كم قطات وي من البات نا إيست أفريقيا خوينا خريا وندل مالتي مازن يعني الله ፅቡቅ ብጣዕሚ ፅቡቅ ዓቕቢት ሓወይ ዝተጀመረ ነገር ደይቅፅለሉ እንዲ ዓብየሉ መንገዲ የለን ጀስት ከመይ ነብስኻ ኮሚት ትገብር ከመይ ነብስኻ ኣብኡ ልብኻ ሂብካ ትሰርሕ ኩሉ ነገርካ ማለት እዩ እሱ ጥራይ እምበር ኩሉ ነገር ክብፅሕ ይኽእል እዩ ከም ዝበልካዮ ብደረጃ ኢስት ኣፍሪካ ዋላ ብደረጃ ዓለምኩም ግሎባሉን ዘይትኾነሉ መንገድስ የለን أو هلا خلني سلام من البعض قرب جزية وسدلكم بر كمسجنا يدل مالتي تي جزية نفلتينا ناي وساي ناي زلنا ينابرا جزية نفلتينا مالتي حجبتي نثاب الحمالتي خمي هندل تقبرون تخجل الزقباء مالتي استفلا لي سبات بتعمي ما تيس عزي كبيت جزية كبيت ناي إن كان هذا ناي مردا ناي عقلي قال يزاد لي فلازي بتعمي عود زغنة سبنا اللوا نسلام مالتي سلازي بوخد كتسأل يدليا أنا تسمع رأيي أنا مالتي زغنة سبي متس يقلقل سلازي تسوع مبقبها تسوع وي تسوع تياز متس سلازي keep it بتعمي اختعابي أوي دليك مالتي thank you سلامينا يعني العويد حاوي أن لي كلكم آمين بحكي سلامكم يا مثلا إزياء زي حب زي إذا مثل زي مو كمان خاب استفاد عليه زلوا كرعات حبة سبنا كم بعينت حسب أمتيو تجبر متأخر انتحرالله كل نجار لعوة نجارية جدا في دليت كات راي تنات كاوش تخاد دليت كنصه كابونه زي قصة له زي عبير اللي لنمو مرأي خوينا كال عصرتها مهتن كبزحان كفنان من نيتي أب أوسخ عبيلا ندحر كزارب كده أب دكتور سامسون زمتصلو صباح قدام ناي كلتا سوم زخيل ناي مزنا مخري بقان كان بتقرنيا زي ناي مزنا مخري على أب ناي كال أورجانيزيشن جميرة مهارو له بتعمي أجد داس الزخانة أب كل حبة سبنا
ክህሉ ምናልባት ብባህላዊ ንገብሮ ንኸውን ኢና ተሓጋገዝቲ መኸርቲ ኢና ከም ሕብረተሰብ ግን ምስጢር ከዓቀብቲ ዲና ንሓደ ሰብ ክንመክር ከለና እዛ ትምህርቲ እዚ ኣገዳሲ ንኩላህና እትኸውን ከምኡውን ማህፀን ነዚ ትምህርቲ እዚ ምስ ወዳእና ከም ስርዓት ናቱ መዓልቲ ፈሊና ንዝኾነ ሰብ ናፃ ኮይኑ ደው ኢሉ ኣብታ መዓልቲ እቲኣ ምኽሪ ክረኽበሉ ዝኽእል ባይታ እውን ክንገብር ኣብ 2024 ሓሲብና ኣለና እሞ ነዛ ናይ ፅባሕ ቀዳም እትዳለወላ ዘላ መደብ መራኸቢ ጥራይ ዘይኮነስ መምሃሪ ስለ ዝኾነ እውን ንኩልኩም ንኸይትተርፉ ተስፋ እገብር ከምኡውን ኣብ ዌብሳይትና ኣቲኩም ማህፀን ዶት ሸር ክገብር ከኣቱ እሞ سلام عليك إسراء عندي مثل قدام أول عليك إسراء عليك إسراء إصلاح قدام كموني So ኣብዚ ዌብሳይትና ኣቲኹም ዝኾነ ዓይነት ሓገዝ እንትደልዩ ከምኡውን ከምቲ ኩሉ ግዜ እትገብርዎ ብፌስቡክ ብዋትሳፕ መልእኽቲ ክትሰዱልና ትኽእሉ ኢኹም ብፍላይ ግን ኣብ ዌብሳይትና ኣቲኹም ድሕር መልእኽቲ ሰዲድኩምልና ነቲ ሪኮርድ ንክንገብሮ እውን ይሕግዘና ማለት እዩ እቲ ስራሕና ምእንቲ ክዓቢ ይቐኒየለይ ክብረት ሃበለይ ሳምሪ ሓፍተይ ናይ ብሓቂ ደስ ትብል ምሸት ኢና ኣምሲና ደነው ዝተረፈ ባዕሩቲ ሂሩት ትብልኦ ነገር እንድሕር ኣሎ እቲ ከመይ መደብና ክንዓሳዕ ሰተደ ሓሊፍና ኣለና ቴንክ ዩ ናባክ ሳምሪ ሰላመይ እሺ ምናልባት ካልእ ተወሳኺ ሓሳብ ደብልና ተኮይኑ ኣይ ቲንክ ግዜና እውን ከይድ ኣሎ መስለኒ ከይድ ኣሎ እሺ ናብ ምዝዛም ዶ ክኸይድ እሞ እሺ ዝኸበርኩምን ዝኸበርክንን ተኸታተልቲ መደብ ማህፀን ሎም መዓንቲ ኣልዒልና ክንዘራረብ ደምሰና ኣርእስቲ ብዛዕባ ማህፀን እንታይ ትገብር ኣላ ናይ መፃእ መደባ እንታይ እዩ ዝብል እዩ ኣብዚ ዕድማትና ኣባላት ማህፀን እዮም ኩላትና ኣባላት ማህፀን ኢና ስፍሕ ድበለ ዕላሊና ክንዕልል ፀኒሕና ስለዚ ምሳና ሓቢርኩም ተኸታቲልኩምና ብዛዕባ ማህፀን ኣፍሊጥኩም ኣዕቢኹም ክትኮኑ ተስፋ ይገብር ኣብዚ ናይ ፌስቡክ ፕላትፎርምናትና ፎሎ ክትብሉ ከምኡውን ናብ ዩቲዩብ ትከታተሉና ዘለኹም ድማ ሳብስክራይብ እንዳገበርኩም ነታ ናይ ደወል ምልክት እንዳፀቐጥኩም እዋናዊ መደባትና ብገግዚኡ ክትረኽቦ ብትሕትና ንሓተኩም ብሩህ ቅነ ኣብ ዝመፅእ ዘሎ ሰሙን ተፈልየ መደብ ክንራኸብ ኢና ናይ ሽዑ ሰባት በለና ሰላም ቅነ ኣሜን